ብኡ መንፅር እተን ዝተሰርሓ ቪድዮታት ስለ ዘየዕገባኒ ንአን ክንእርመን ክእረማ ስለ ዘለወን ከም መእረምታ ኢለ እየ ሰሪሐ። ዘይድሊ ኣንግል ናይ ሰንዓፈ ተራእዩ ሽዑ ከምቲ ዝበልካዮ ካብ ኣከዳድንኡ ድዩ ካብ ገለ ኩላትና ብውሽጥና ዝበልናዮ እዩ ኣብቲ ሰዓት እቲ። ንዕቤት ናይ ኣርት ናይ ሃገርና ክዓቢ ዘይደልዮ ሰብ እውን ኣሎ። ስለዚ እዚኦም ከምኡ ስለ ዝበሉ ንሕና ነቋርፆ። ክሪቲሲዝም ዝበሃል ዓውዲ ሓደ ምኩር ዓቢ መምህር፣ መምህር ኢሳቅ ያሬድ ምሂርና እዩ። ክትንክፎም ዘይብልካ ሸውዓተ ኣገደስቲ ነጥብታት ኣለዉ ኣብቲ ናይ ክሪቲሲዝም ሕጊ። ፐርሶናሊቲ ናይቲ ሰብ ክትንክፍ ኣይግባኣካን እዩ። እስኻ ነታ ስራሕ እንድሕር ክትነቕፋ ኮንካ ብሞያዊ ኣገባብ እዩ ዝብለካ። መጀመርያ እንታይ ዝብለካ? ቅድሚ ምህያስካ እቲ ጽቡቕ ጎኒ ናይቲ ስራሕ ኣምጻዮ። ሕጂ ምህያስ ማለት ምጽራፍ ማለት ምዃኑ ንህዝብና ኣጋግዮሙልና። ኣልሚዶሞ። ምህያስ ማለት ሲ ምጽራፍ፣ በቃ ወረቐትካ ሒዝካ ትመጽእ፣ ነጥቢ ብነጥቢ ትሪኣ ነታ ስራሕ፣ ኣማኢት ስራሕ ንዝሰርሐ ክንደይ ሰባት ንዝመሃረ ሰብ ነጢርካ መጺኻ ከምዚ ጌርካ ተጥቅዖ። ፋሲካ እንድሕር ኮይኑ 15 ሾው ብሓንሳብ ንኦድየንስ ንዝርግሓሉ። ኣብዚኣ ናትና ጌጋ እያ። ኣብ ክንደይ ክምቀል? ሓድሽ ዓመት መጸ፣ ሾው እዩ ዝስራሕ ኣብ ሓድሽ ዓመት። 20 ሾው። ሰላም ዝኸበርኩም ተኸታተልቲ ዳኬና ቶክ ሾው፣ ከምኡ እውን ኩላትኩም ሰብስክራይበራት ኤሪትሪያ ሚድያ ኔትወርክ፣ በብዘለኹሞ ቅንያት፣ ሰላም ቅንያት ቀኒኹም ክትኾኑ ተስፋ ንገብር። ሎማዓንቲ ሒዝናልኩም መፂና ዘለና ጋሻ ኣብ መኣዲ ስነ ጥበብ፣ ኣብ ዓለም ስነ ጥበብ፣ ስነ ጥበበኛ ኣሮን ወልደ ሚካኤል እዩ። ኣሮን ከምዚ ብዙሕ ብስራሓቱ ሌላ እኳ ይድልየናን እዩ። ሞር ኣብቲ ድሕሪ ባይትኡ ምስኡ ሌላ ክንገብር፣ እቲ ዝሰርሖ ዘሎ ስራሓት፣ ኣብ ስነ ጥበብ ዝካየድ ዘሎ ነገራት ሓሳብና ክንከፋፈል ኢና መፂና ዘለና ሎሚ። ስለዚ ኣሮን ሓወይ፣ ዕድሜና ኣኽቢርካ ብምምፃእካ ብጣዕሚ እየ ዘመስግነካ። የቐንየለይ ሶሲ ሓፍተይ፣ የቐንየለይ። ደጊመ ስለቲ ኣኽቢርኩም ዝዓደምኩምና ኣዝየ የመስግን። ገንዘብ ፀገም የለን። ተኸታተልቲ ድማ ኣብ ዘለኹሞ ሰላምን ጥዕናን ንዓኹም ይምነ። ካብ ኣቕራቢ መደብ ናብ ተሓታቲ ምቕያረይ ከኣ፣ ምዕራፈይ ከኣ ይሕጉሰኒ ቁሩብ። ኣዕሪፍክኒ። ብዙሕ ግዜ ክንኣትዎ እንዲና፣ እቲ ድሕሪ ባይታ ገለ ክንኣትዎ እንዲና፣ ግን ብዙሕ ግዜ ስራሕ ትሰርሖ ከም ሆስት ኢኻ ትሰርሕ መብዛሕትኡ፣ ወይ መራሒ መደብ ኣለኻ። ካብ ስነ ጥበብ ካብ ትኣቱ ሲ ኢንተርቪው እስኻ ክንደይ ግዜ ተሓቲትካ ትፈልጥ? ከም ጋሻ ክንደይ ግዜ ኮይንካ መጺኻ ኣለኻ? ክልተ ግዜ። እዚኣ ሳልሰይቲ? እዚኣ ሳልሰይቲ። ሓንቲ ሰለስተ ስላሴ ኢሎሞ እዮም። እዎ፣ ሓንቲ ኣብ ናይ ኤር ቲቪ ማእገር ሰሚር ሓወይ ዝገበረለይ ጽብቕቲ መደብ፣ ነቲ ባዮግራፊ ናተይ ሙሉእ ትገልጽ ኣብ ኤር ቲቪ ዝተጻዕነት መደብ እያ። እሳ ዳርጋ ዝያዳ ምስ ሰብ ኣላልያትኒ። ኣብቲ ናይ ስነ ጥበብ ጥራሕ ዘይኮንኩ ዝነጥፍ፣ ኣብ ካልእ ዓውድታት ከም ዝነጥፍ እውን ህዝቢ ብኡሪኒ። ብድሕሪኡ ድማ ኣብ ናይ ህድሞና ነባሪት ከኣ እስከ ከም ሰብ ሓንሳብ ክነዕርፈካ ኢለን ራኪ ምስ ሄሉ ሓቲተናን ድሕሪ ናይ 3 ዓመት፣ ድሕሪ 3 ዓመት እየ ተሓቲተ። ሓቂ ሓይሽ ደንጉዮሙኒ እዮም። ሶሲ ሓፍተይ ግን ይሞልቆካ። ክሓተኒ ደሊ ይርስዖ፣ ይርስዖ ክሓተኒ፣ ኣነ ንዓኸ ከምኡ ከይገብረክስ ክጥንቀቐለይ ኢለ። ክዓጾካ እየ፣ ግደፍ ሓንሳብ ጽናሕ ክብለካ እየ፣ ዝባን ሕጊ እንዳበልኩ ከይደ። ብቐዳማይ ብገለገለ ዕላልሲ ሓንሳ ሓንሳብ ምስ ሰብ ትፋለጥ ትብል እሞ፣ ኩሉ ግዜ ከዓ መዓልታዊ ትመሃር ኢኻ ሓድሽ ነገራት። ሕጂ ምስ ሓደ ሓወይ ይዛረብ ነይረስ፣ ከምዚ ኢለ ምስ ኣሮን መደብ ገብር እየ፣ ከም ሰሪሖ ቀኒ ገለ ኢና ተዘራሪብና። መምህር ኣሮን ይብለኒ። ኖ፣ ኖ፣ ተጋጊኻ። ቆያቆ ክንደይ? እዋ፣ መምህር ኣሮን፣ እዋ፣ ከምዚ ኢሉ ቻና ሰርሕ፣ እዋ፣ መራሒ መደብ፣ እዋ፣ መምህር እንዲ፣ እዋ፣ ኣነ ይፈልጦን እየ እሞ ኣሮን፣ እናተይ ሽግር እያ እዚኣ፣ ንኩሉ ሰብ ዝብላ እዩ፣ ማለተይ ሰብ ክትላለዮ ከለኻ፣ ከም ሰብ ክትላለዮ ኣለካ፣ መጀመርያ ከ እንታይ ይሰርሕ፣ እንታይ ዝገብር ኣይሓትትን እየ። ሽዑ ከምዚ ክስታይ ዝገበርናዮ ሽዑ፣ ኣሃ፣ መምህር እዩ፣ ሽዑ ሓቲተካ፣ ከምዝን ከምዝን ኢና እሞ፣ በል ዕላማ መቕጻዕቲ ኣላትኪ ናይ እዚኣ። ሶሲ ሓፍተይ፣ እዚ ኩሉ ክንደይ ዓመት ብሓንሳእ ኣብ ቦታ ስራሕ ተራኺብና፣ ኤዲት ንገብር ብሓንሳእ። ኣጋጣሚ፣ ኣጋጣሚ እዩ። 4 ዓመት ሙሉእ ተራኺብና፣ ከም ኣርቲስት ጥራሕ ኢኺ ትፈልጥኒ። በቃ። ደሓን። እዚኣ ሶሪ ኢለልኪ ኣለኹ። ደሓን፣ ክንእርማ ኢና፣ ክንክሕስ ኢና። ነቲ ዕላል መጀመሪ ኮነና፣ ኣይኖ ቅድሚ ሕጂ እኳ ዋላ ባክግራውንድ ግበር፣ ሰብ ግን መዘከርታ እውን ጽቡቕ እንድዩ። ኣሮን መን እዩ? ሶሲ ሓፍተይ፣ መምህር ኣሮን መን እዮም? ዋ፣ ደሓን ሸባብ ንእሽተይ እንዲኹም ዘለኹም ገለ። ኣረ በልኒ፣ በታ ዝለመድክኒ ሶሲ ሓፍተይ። ሕጂ ዶ ክእርመ ዝኾነ መምህር? በታ ዝለመድክያ ናይ ዓመታት። ዋ። ሶሲ፣ ብሓፈሻ ከምቲ ዝጠቐስክዮ ኣብዚ እዋን እዚ ኣብ ምምህርና እየ ዝነጥፍ። ዳርጋ ነዊሕ ዓመት ኮይኑ፣ ከምቲ ዝጠቐስክዎ ኣብ ዝተፈላለየ መደባት ዳርጋ 18 ዓመት መምህር ኮይነ ኣለኹ ማለት ሶሲ ሓፍተይ። እቲ ዝፈትዎ ሞያ እዩ ምምህርና፣ ምኽንያቱ ሰብ ምስራሕ ስለ ዝኾነ። ልክዕ ንዓና ኣብዚ ኣብታ በፂሕናያ ዘለና ንእሽተይ ደረጃ ንክንበፅሕ ዘብቅዑና ኣዝዮም ብሉፃት ዝኾኑ መምሃራን ኮስኪሶም ኣብዚ ደረጃ እዚ ኣብፂሖምና። ሕጂ ንዕኦም እንዳረኣና ስለ ዝዓበና ከዓ ንሕና ከም ፓሽን ሕጂ ሶሲ ሓፍተይ ኣነ ናይቶም ንፉዓት መምሃራነይ ስለ ዝዝክር፣ ከምኦም ሓደ ግዜ ንፉዕ መምህር ክኸውን እየ ኢለ እየ ዝጽዕር ነይረ። ጎኒ ጎኒ እቲ ዝሰርሓሉ ዝተፈላለየ ዓውዲ ዝተመረቕኩሉ ሕጂ ካብ ኩሉ ኣብሊጸ ዝሪኦ መምህርና እዩ። ምኽንያቱ ካብ ደሓን ብቕዓት ዝጸንሑኻ ተምሃሮ ኣብቲ ዘለዎም ትውስኽ፣ ኣብ ታሕቲ ዝበጽሑኻ ከኣ እንዳጸረብካ ኣብ ሓደ ዓቢ ደረጃ ተብጽሖም። ሕጂ ክሪኦም ከለኹ ኣዝየ ይሕጎስ። ንባዕሎም እቶም ዝመሃርናዮም ተምሃሮ ደቅናሲ ኢንጂነራት ኮይኖም፣ ሓካይም ዶኳትር ኮይኖም ክትሪኦም ከለኻ ማለት ምስቲ ዕድሜና ቀልጢፈ እየ ጀሚረ፣ ወዲ 18 ዓመት እየ ምምህርና ጀሚረ። ኣብዚ ደረጃ እዚ ክሪኦም ከለኹ ከኣ ኣብዚ ኩሉ ሃይ ስኩላት ከኣ መምሃራን ኮይኖም ከኣ ይሪኦም፣ እዞም 28 ዙርያ ነበሩ ደቂ ኢንጂነራት ኮይኖም ብምልኦም ኣዝዩ ይኹርዓኒ። ሕጂ ሕክምና ከይድሶም ዝጸንሑኻ ሕጂ ብዘይቀልዓለም እቲ ኣዝየ ዝፈትዎ ሞያ እዩ። ጎኒ ጎኒ እቲ ካልእ ስነ ጥበባዊ ስርሓት ዝሰርሖ ምምህርና ከም ቀንዲ ዝነጥፈሉ ሞያ እዩ። ኣብዚ እዋን እዚ ከኣ ኣብ ሚኒስትሪ ምክልኻል እውን መምህር እየ ዘለኹ። ዝተፈላለዩ እዋን ኮርሳት ሕጂ እንታይ ትምህር? ቀንዲ ፊልድ ናትካ እንታይ ኢኻ? ኣብቲ ናይ ኣካዳሚ ዝነበረሉ እዋን ዝምህረሉ ዝነበርኩ ግዜ ዝበዝሕ እቲ ናተይ ፊልድ ሶሶ ሓፍተይ ኣብ ናይ ማትስ እየ ዝምህር ነይረ። ማትስ፣ ከምኡ እውን ኬሚስትሪ፣ ፊዚክስ ኣብቲ ሳይንስ ስለ ዘለኻ ኩሉ እንዳተንከፍካዮ ኢኻ ትኸይድ። ካብ ጁኒየር ኣትሒዘ ክሳብ ሃይ ስኩል ደረጃ ዝመሃርኩሉ እዋናት ነይሩ ማለት እዩ። ብድሕሪኡ ከም ማይ ነፍሒ ምስ ኣተኹ በቲ ሞያ ዳግመ ምደባ ተገይሩ ኣብ ናይ ኮምፒውተር ዓውዲ እየ ዝምህር ሕጂ፣ ምሕደራ እንኮላይ። ከምኡ እውን ኣካውንቲንግ ማኔጅመንት ስለ ዝወዳእኩ በብእብረ ዝተፈላለዩ እዋናት ብኡ ስለ ዝወዳእኩ ኣብቲ ናይ ሚኒስትሪ ምክልኻል ስልጠናታት ንህቦ ሕጂ ቅድም ኣብ ናይ ምሕደራ ምስ ስታፍ ኣድሚኒስትሬሽን ዝተኣሳሰር ኮርሳት ኢና ንህብ። ኣብኡ ዝተፈላለየ ዓውዲ ይምህር ነይረ። ከም ቴክኒሻን ከኣ ከባቢ 15 ዓመት ከም ኣይቲ ቴክኒሻን ስለ ዝኾንኩ ሕጂ ብኮምፒውተር ስልጠና ኣዝየ ብወኒ ዝሰርሖ። ምኽንያቱ ወላ ሓንቲ ዘይፈልጥ ዝጸንሐ ከም ብሓድሽ ሰሪሐ ኣብታ 3 ወርሒ ድያ 6 ወርሒ ትወስድ ኮምፒውተር ወላ ሓንቲ ከም ዘይምዃናን ብኣኣ ክሰርሕ ከም ዝኽእልን ክፈርሓ ከም ዘይብሉን ኣብታ መጀመርያ ዝነበረት ምስሉ ካልእ ሒዙ ክወጽእ ከሎን ኣዝዩ የኹርዓና። ኣብቲ ስራሓት ናይ መንግስቲ ከኣ ብኡ መንጽር እቶም ዘሰልጠንካዮም ኣትዮም ክሰርሑ ከለዉ ክትሪኦም ከለኻ፣ ፐርፈክት ክትሪኦም ከለኻ ብጣዕሚ ሕጎስ። ሕጂ ኣብቲ ቦታ ስራሕና ርእየን ደቅና ደምሃርናየን ማዕረ ክንደይ ስራሓት ተኣሪሙ፣ ሰን ነቲ ኣገልግሎት ምስ ህዝቢ ዝህብ እዩ ትካል። ጽፉፍ ዝኾነ ኣገልግሎት ክረክብ ከሎ እቲ ተገልጋላይ ብዘይ ዝኾነ ጌጋታት ስፐሊንግ ኢረር ዘጋጥም ነበረ ክእረም፣ ዝተፈላለዩ ዝሰርሕ እዩ ዝጋገ። ነቲ ዝነበረ ጌጋታት ግን ብዕጽፍጻፍ ኣጉዲልናዮ። ጥራሕ ተማሃሮ ምፍራይ ዘይኮነ ከኣ ስራሐይ ከኣ መምሃራን ተካእተይ ከኣ እያ ኣፍርየ ሶሶ ሓፍተይ። እሱ ኢኻ ጽቡቕ። እዋ፣ ሕጂ ንስኻ እንድሕር ደሓን ወይ ድማ ብቑዕ መምህር ኮንካ፣ ከማኻ ብቑዓት መምሃራን ኣብ ዙርያኻ እንድሕር ሰሪሕካ እዩ እቲ ጽባቐ። ብዙሓት መምሃራን ትኾኑ። በይንኻ ክትደክም ኢኻ፣ ተካ ከኣ ኣለካ። እንዳተወራረስካ ከኣ ትኸይድ። ተካእተይሲ ምሂር እያ። ጎነይ ተሓጋገዝቲ ኮይኖም ይጅምሩ፣ ብኡ መንጽር ሕጂ ክሳብ ሽዱሽተ መምሃራን ኣፍርየ ኣለኹ። ብምሉእ ብቕዓት ንዓይሲ ክዕርፉኒ ዝኽእሉ። ጽቡቕ። ሕጂ እዚ እየ ዝነጥፈሉ፣ ይፈትዎ እየ መምህርና ሶሶ ሓፍተይ። ካብዚ ዘለኽዎ ንላዕሊ ግን ክቕጽል ከኣ ይደሊ እየ። ምኽንያቱ ዓቕሚ ኣለኒ፣ ክቕጽል ይኽእል እየ፣ ድሌት ኣለኒ ማለት ሶሶ ሓፍተይ። ድሌት ኣለካ ኩሉ ኣሎ። እዋ፣ ኣብ ዝተፈላለዩ እዋናት ሕጂ እቲ ዕድላት ሓጽረካ ሓቂ ሓይሽ ምሻሉ ክንቅጽል ይግብኣና። ማስተርስ ክትከይድ ትደሊ፣ ፒኤችዲ ተጽንዕ ትደሊ፣ ፕሮፌሰር ክትኸውን ትደሊ ግን ይሓጽረካ እቲ ዕድላት ሶሶ ሓፍተይ። ሕጂ ኣብዚ ኢታት ከኣ ዋላ ኣብ ዲስታንስ ለርኒንግ ድዩ ብገለ ደቂሰ ኣይፈልጥን እየ፣ ሓደ መዓልቲ ክበጽሖ እየ እቲ ደረጃ ኢለ ይሓስብ ሶሶ ሓፍተይ። ፍቓድ ኣምላኽ ኢኻ፣ ኩሉ ትሕቲ ኣምላኽ ሓቂ ዘረባ። እዚ ኩሉ ሞያ ሒዝካ ከለኻ ደኣ እሞ መኣዲ ስነ ጥበብ ብኸመይ ስለምንታይ ኣቲኻዮ? ጽቡቕ። ክንደይ ከይብለካ ኸኣ ድሮ 8 ዓመት ከም ዝገበርካ እኮ ገሊጽናዮ እንዲና። ብኸመይ ኣቲኻዮ? ጽቡቕ ሕቶ እዩ ሶሶ ሓፍተይ። ሕጂ ብሓፈሻ ስነ ጥበብ መጀመርያ ተውህቦ እዩ። ከምዚ ዋላ እንዳደለኻዮ ዓቕሚ እንድሕር ደይብልካ ድሕሪ ግዜ እቲ ናትካ ኳሊቲ እንዳጎደለ እዩ ዝኸይድ። እቲ መጀመርያ ፓሽን ወይ ድማ ዓቕሚ ክህልወካ ኣለዎ ብውሽጥኻ። ካልኣይ ኣብኡ ኸኣ ፍትወት ክህልወካ ኣለዎ ኣብቲ ስራሕ። ሕጂ መጀመርያ እቲ ተውህቦ እንድሕር ደይብልካ ትርጉም ደሎ ኣይኮነን። ጥር ኢልካ ደራፋይ ክትከውን ኣይትኽእልን ኢኻ። ጥር ኢልካ ገጣማይ ዘያማይ ክትከውን ኣይትኽእልን ኢኻ። ኣለዉ ክንደይ ደረስቲ ኣብ ውሽጢ ደቃይቅ ክንደይ ድርሰት ዝጽሕፉ ታለንት እዩ። ንሕና ሕጂ ነቲ ናቶም ስራሕ ክንሰርሖ ኣይንኽእልን ኢና። እሶም ከኣ በንጻሩ ከኣ ነቲ ናትና ስራሕ ወይ ድማ ነቲ ናይ ካልእ ስራሕ ክሰርሕዎ ኣይክእሉን እዮም። ታለንት እዩ ሶሶ ሓፍተይ። ሕጂ ናተይ ተውህቦ እዩ። ካብ ንእሽተይ ከለኹ ኣትሒዘ እቲ ተውህቦ ናይ ስነ ጥበብ ነይርኒ። እዚ ክብለኪ ከለኹ የዕላል እየ። ዝተፈላለዩ ጆካት ምድጋም፣ ባዕለይ ዝፈጥሮም ጆካት ኣለዉ። ኮሚክ ዝኾነ ኣብ ቤት ትምህርቲ ካብኡ ይጅምር። ኣብ ክላሳት ጆክ እንዳዕለልኩ እየ ሓሊፈ። ካብ ግሬድ 1፣ ካብ ቀዳማይ ክፍሊ። ሕጂ ንስኻ ተገሪህካ ገለ ምሽ ተዕልሎም ኣብቲ ክስታይ ድዕልል ምስ ተባህለ ሽዑ ኮስታ ኣሎ፣ ኮስታ ኣሎ ገለ እዮም ዝብሉኻ ከኣ ትፈልጥ እያ እታ ናይ ኤለመንታሪ። ካብዚ ይጅምር ምምራሕ መደብ ዋላ ካብ ኤለመንታሪ ካብ ግሬድ 4 እየ ጀሚረ ወዲ 10 ዓመት። ኣብቲ ናይ ቤት ትምህርቲ። ኦኬ። 12። ሕጂ ሰረት ኣለዎ። ከምዚ ጥር ኢልካ ዝመጸ ኣይኮነን። ኣይኮነን። ካብ ምውሳእ ንባዕሉ ርኢኻ ነገራት ናይ ምድጋም። ሳንዲያጎ፣ ብሉጽ ኮሜድያን ናይ ሃገርና ግርማይ ሳንዲያጎ ኣዝየ ዝፈትዎን ዘኽብሮን ኣብ ዘለዎ ዕድመን ጥዕናን ንምነየሉ። ንዕኦም ነዞም ዓበይቲ ሌጀንድስ እንዳረኣና ኢና ዓቢና። ዋው። ወዲ ፈራዳይ ዋው። ዘለዎም ብቕዓት ናይ ቦሎኛ በል ማራርሓ መደብ መጺጽ። ዋው። እዚኦም ኣያታት እዚኦም ነዚኦም እንዳረኣና ኢና ዓቢና። ጀንደ እቲ ኩሉ ዘርእይዎ ዋው። ኣብ ናይ ሰውራዊ ንጥፈታት። ያ። ሕጂ ኣነ ኩሉ ግዜ ክሪኦም ከለኹ እዞም ዓበይቲ ኣለይቲ መደብ ነዚኦም እንዳረኣኹ እየ ዓብየ ሶሲ ሓፍተይ። ዋው። ብፍላይ ከኣ ሳንዲያጎ ኣብ ዘቕርቦ ዝነበረ መደብ ተዓወት፣ እቲ ናቱ ኮሚክ ዝኾነ ነገር ያ። 10:30 ገለ ትጅመረሉ ዝነበረት እዋን ኮፍ ኢልና ንሓድር ነርና ንዑ ክንርኢ። ሕጂ እዝን ወዲ ከምዝን ነቲ ሞያ ደፊእና እቲ ውሽጣዊ ታለንት ስለ ዝጸንሐ ከኣ በዚ መንጽር ከኣ፣ ኣብዚ ዓውዲ እዚ ካብ ነዊሕ ዓመታት ሰሪሐ ማለት እዩ። ቀዳምነት ግን ንትምህርቲ ይህቦ ስለ ዝነበርኩ ዋው። ትምህርተይ ክሳብ ዝውድእ ኣብ ዝኾነ ስነ ጥበባዊ ስራሓት ኣይኣተኹን ሶሲ ሓፍተይ። ቀዳመይቲ ስነ ጥበባዊ ስራሕካ እንታይ ነይራ? ኣብቲ ናብ ህዝቢ ዝቐረበት ዘጉላሕለሐትሲ እንታይ ነይራ ስራሕ? እወ፣ ናብ ህዝቢ ዝቐረበ ማለት እዩ። ሕጂ ሶሲ ሓፍተይ ብዙሕ እዩ። ብዙሕ ክብለኪ ከለኹ ብኩርናዓት ብክልተ ኩርናዕ ዓይነት ኦድየንስ ዝፈልጠኒ ንዓይ። ሓደ ከም ኣቕራቢ መደብ ፈልጠኒ፣ ካልኣይ ከም መራሒ መደብ ፈልጠኒ፣ ሳልሳይ ከኣ ከም ኮሜድያን ይፈልጠኒ። ኦኬ። ሕጂ እቲ ኣቕራቢ መደብን ኣናውንሰርን ዳርጋ ሓደ ገይረ እምበር በበይኑ እዩ። ከምዚ ኣጋይሽ ዓዲምካ ትሰርሖ ስራሕ ኣሎ። ኣብ ናይ ህድሞና ነባሪት በልዮ፣ ኣብ ናይ ሃወሻይት ሜድያ ዝሰርሓሉ። ከም መራሒ መደብ ከኣ ኣብዚ ሃገራዊ በዓላት፣ 2016 ዝነበረ ኮንሰርት ዝዓበየ መድረኽ ዝነበረ እዚ እዩ፣ ምስ ኤሩ ሚለኑ። ብድሕሪኡ ናይ በዓል ኢሚግሬሽን መጺኡ፣ ሃገራዊ መደባት መጺኡ። ዓበይቲ መድረኻት ሲ ቀጥታ ኣብ ቲቪ ዝሓልፍ በዚ ይጅምር። ኦድየንስ በዚ ፈሊጥኒ። ብድሕሪኡ ኮሜዲታት ናተይ ዝጸሓፍኮ ኣብ ሃወሻይት ዝጸዓንኮ በዚ ከኣ ሰብ እንዳረኣየ ከይዱ። ኣብ ዝበዝሕ ሰብ ከኣ ዝፈትዋን ዝፈልጣን ከኣ እዛ ናይ ጋዜጠኛታት ምድጋም ከኣ 2016 ምስ ሓየሎም በረቐ ሓይላት ሓወይ ኣብ ሃዋኪል ዝሰራሕናያ። እወ። በዚኣ ከኣ ጽቡቅ ገይሩ ፈልጠኒ። ምኽንያቱ ናይ ብዙሓት ጋዜጠኛታት እየ ዝደግም ኣብኣ። እወ። ድምጺ ከም ናቶም ገይረ ማለት። ሕጂ እቲ ነገራት ምድጋም ክሪኣ ኣለኒ እዚኣ እሞ። ሶሲ ሓፍተይ። ክሪኣ ኣለኒ፣ ስበኒ ኢኻ። ኣብዚ ይጅምር ማለት እዩ። ኣራይ ፈለማ እንታይ ክዕለኩም እየ ናይ መሓመድ ጃምዕ። መሓመድ ጃምዕ ዜና ከንብብ ከሎ ከመይ እዩ ዝብለና? ምጥ ኢሉ ፊት ንፊት ቅድም ደፍጢጠልካ ምቑላል ዘለዋ ዓይኒ ሰላምታ ብዙሕ ኣይትርእን ኢኻ። ነጽእ ዜና ከንብብ ኢልካ ኮመንት። እግል ሐምስ ወክልኤ ኤርትራውያን ሰኒ ወሰያምኩም እግል በርናምጅና በርናምጅ ኣጣጠወሎም። ሕራይ እምበኣርከስ ዝኸበርኩም ተኸታተልቲ፣ ኣብ ሃዋኪል ኢና ዘለና። ኣብዚ እዋን እዚ ምስቲ ኣዝዩ ህቡብ ዝኾነ ጋዜጠኛ ናይ ዓድና ሓየሎም በረቐ ንርከብ። በዚ ኣጋጣሚ እዚ ድማ ንሓየሎም በረቐ የውሃና እንቋዕ ኣብቅዓና ናብ ሓድሽ ዓመት 2016 ክንብል ንፈቱ። ከምዚ ክንሪኦ ዝቕነና ኣብዚ ሶሻል ሜድያ፣ ሓንቲ ኢንተርቪው ካይድካ ቀኒኻ። እወ። ሕጂ ዲቴይል ናይቲ ኢንተርቪው ኢለ ኣይኮንኩን፣ በቲ ነቲ ዕላል መእተዊ እውን ክኾነና ኢለ እንድየ። ግብረ መልሲ ከመይ ቀንዩ ናቱ እሞ? ኣዝዩ፣ ኣዝዩ ሰፊሕ ግብረ መልሲ እዩ ቀንዩ። እወ። እታ መደብ ምናልባሽ ተኸታተልቲ ዘይተኸታተልዋ ከይኮኑ፣ ሶሲ ሓፍተይ ዝያዳ ደሓን ክነእትዋ ኢና። ምስ ኣትለት ናሆም ሰንዓፈ ዝገበርናያ እያ። ሓጻር ናይ ፍርቂ ሰዓት መደብ እየ ሰሪሐሉ። እታ መደብ ከኣ ንመኣረምታ ኢለ እየ ሰሪሐያ። ዕላማ ናይታ መደብ፣ ምኽንያቱ ኣብ ዝተፈላለዩ ኣጋጣሚታት ናሆም ንዓይ ሓወይ፣ ንእሽተይ ሓወይ፣ ካብታ ተምሃራይ ኣብ ዝነበረሉ እዋናት ሒዘ፣ ከምቲ ኣብቲ ናተይ ቪድዮ ሃዋሻይ ጠቒሰዮ ዘለኹ እየ፣ ዶኩመንታሪ ናቱ ዝሰርሓሉ ሓደ መዓልቲ ዓቢ ሰብ ክትከውን ኢኻ እንዳበልኩ እየ ዝስእሎ ነይረ። ኣብቲ ጎዳይፍ ገዛውትና ስለ ዝኾነስ፣ ናይ ዞባ ክካየድ ከሎ ከኣ ካሜራማን ኣብኡ ስለ ዝሕግዞም ኣነ ኣብኡ ስለ ዝፈልጦ እየ። ብጀክኡ ከኣ ካብ ካሜራ ወጻኢ እውን፣ ካብቲ ጸወታታት፣ ካብቲ ውድድራት ወጻኢ እውን ኣብ ገዛውትና እውን ፈልጦ እየ። ሕጂ ማለት ኣብ ከባቢኻ ንፉዕ ሰብ እንድሕር ኣሎ፣ እንዳሓለኻዮ ክትከይድ ትደሊ ነገር ኣሎ። ምኽንያቱ ይረኣየካ እዩ እቲ ናቱ መጻኢ ሓደ መዓልቲ ኣበየናይ ደረጃ ከም ዝበጽሕ። ሕጂ ካብዚ ይጅምር። ሕጂ በተን ዝቐረባ ክልተ መደባት ዝረኣኽወን ቅድሚ ሕጂ ኣይዓገብኩን። ኩላትና። እወ፣ ኣይዓገብኩን ሶሲ ሓፍተይ። ኩሉ ግዜ ከኣ መእረምታ ክትገብር ኣለካ። ሕጂ ኣነ እንድሕር ተጋግየ ሶሲ ሓፍተይ ከምዚ ዓዲምካ ኣርየ ኣብዚኣን ኣብዚኣን መደብ ኣነ ኣይዓገብኩልካን። ዋላ ፊት ንፊት ክትብልኒ ትኽእል ኢኺ፣ ብጀካ እቲ ንራኸቦ ንበሃሃል ኢና። እዚኣስ ከምዚኣ ተትእርምያ፣ ዋላ ኣብዚ ናይ ፉርቲ ሾው ዝነበረሉ ነቲ ጽቡቕ ንገልጾ፣ እዚአንስ ከምዚአን ከምዚአን ክኾና ነይርወን ይብለኪ እየ ሶሲ ሓፍተይ ኣብቲ ንራኸበሉ። ሕጂ መእረምታ ኢለ እየ ኣምጺኣ። ምኽንያቱ ሓደ ዓቢ ኣትለት ክኸውን ንጽበዮ፣ ስቲል ክሳዕ እዚ በጺሕዎ ዘሎ ቀሊል ደረጃ ኣይኮነን። ብደረጃ ሃገርና ፀውዒስ ኣህጉርና ከስምዕ ዝኽእል ኣትለት ሓደ ፅቡቕ ነገር ኢና ፕሮሞት ክንገብረሉ ክንሰርሓሉ ዝግብኣና። ስለዚ ብኡ መንፅር እተን ዝተሰርሓ ቪድዮታት ስለ ዘይዕገባኒ ንአን ክንእርመን ክእረማ ስለ ዘለወን ከም መእረምታ ኢለ እየ ሰሪሐ። ኩላትና ከዓ ኣሕዋት ስለ ዝኾነ ኣብቲ ስራሕ ክንተራረም ኣለና። ኣነ ተጋግየ ፅባሕ ንጎ ዝሰርሕ እዩ ዝጋገ፣ ይእረመሉ ከዓ ነቲ ስራሕ። ምክንያቱ ንፅባቐ ስለ ንሰርሕ ዘለና። ሕጂ ኩሉ ይኮነን ሕማቕ፣ ኦፍኮርስ ፅቡቕ ነገር ኣለዎ። እቲ ዝጎድል ነገራት እንድሕር ኣሎ ከዓ ክጎድል ኣለዎ። ንዕኡ ዘይምልከት ነገራት ሕጂ ጥራሕ ነቲ ዝተሰርሐ መደብ ከዓ ኣይኮንኩን እታ መደብ ሰሪሐያ። ሶስ ሓፍቲ ኣብዚኣ ብርህቲ ክንገብራ ምሽ ነታ መደብቲ ክእረም ነይርዎ እዚ ኢለ ጥራሕ ኣይኮንኩ። ዋላ ንብድሕሪ ሕጂ ነቶም ኣቕረብቲ መደብ ትሰርሑ ሓላፍነታዊ ብዝኾነ ኣገባብ ንክሰርሑ፣ እንኮላይ ነቶም ብሕጂ ዝሰርሑ፣ ዝሰርሕሉ ዘለዉ፣ ክሰርሕሉ እውን ንፅበዮም ንናሆም ክጥንቀቁ ኣለዎም። ንናሆም ጥራሕ ዘይኮነ ንኩሉ ጠቕሰ ይቡ፣ ንስፖርታውያን፣ ኣርቲስት ናይ ሃገርና፣ ኣብ ዝተፈላለየ ንጥፈታት ንዘሎ በዓል ሞያ ከተዕብዮ ኢኻ ደኣ ደለካ እምበረይ፣ ምስኡ ዘይተኣሳሰር ሕቶታት እንዳምፀኻ ንኩሉ። ሕጂ ንዕኡ ጥራሕ ዘይኮነ፣ እታ ኣቕራቢ መደብ ጥራሕ ዘይኮነ እቲ ዝቐርብ ነቐፌታ፣ ነቶም ካልኦት ኣቕረብቲ እውን። ምክንያቱ ብዙሕ ነገራት ዝጎድል ርእየ እየ ኣነ። ትሪአ ምሽ መደባት፣ ዋ፣ ከመይ ገይሮም ወደይ እዚኣ ስታ ኮይኖም ከምዚ ኢሎም ሓቲቶሞም ገለ ትብል ኢኻ። ብዙሕ መደባት እኳ ኢኻ ትርኢ። ገሊኡ ብዙሕ ዘይትዛረበሉ ኣሎ፣ ንኣሽቱ ንኣሽቱ ዝኾነ። ሕጂ ብጥንቃቐ ክንሰርሖ ኣለና። እቶም ኣቕረብቲ መደብ ንበሃል ነቲ ሞያና፣ እተን ዝግባእ ሕቶታት ኣዳሊኻ ትመጽእ፣ ካብተን ዝግባእ ከይወጻኻ ኸኣ ምስቲ ሰብ እተን ዝምልከትኦ ጥራሕ ትሓቶ። ከም መቐጸልታ ደሓን ናይቲ ዕላል እንታይ ዝገርመኒ ሲ፣ ኣብ ሓደ ሓደ ሰባት ዘይኮነስ ኣብ ብዙሕ ንሕና እውን ጌጋ ኣለና። ከም ሰብ ክጋገ ክእል እየ፣ ኣነ ክሰርሕ ከለኹ፣ ንስኻ ትጋገ፣ ኩላትና ንጋገ ኢና። ህዝቢ እንዳኣረመንካ፣ ንሕና እንዳተኣራረምና ንኸደሉ ግዜ ኢና ዘለና። ጽቡቕ ኢኻ፣ ከምዚ ኢና ኸኣ ክንዓቢ ንኽእል። ተጻሪፍና ኣቢልና ነቲ ወዲ ኣይኮነን። ንኣብነት ሓንቲ ሕጂ ሕቶ ዘላትን ኣነሲ ከም ዕላል፣ እስኻ ሕጂ ከም ኣቕራቢ መደብ ሓንቲ መደብ ትሰርሕ። ኣብ ኤዲቲንግ እንታይ ዓይነት ፕሮሰስ ተካይድ እሞ እስኻ ብውልቅኻ? ዋይ፣ ጽቡቕ። ሶሲ ሓፍተይ፣ ኣነ እንታይ ይገብር መስለኪ? መጀመርያ፣ ኣብ ካሜራን ኣብ ኤዲቲንግ እውን ይነጥፍ ስለ ዝኾንኩ፣ ነዊሕ ዓመታት ሰሪሐሉ እየ። ከባቢ 15 ዓመት። ሕጂ እቶም መሳርሕተይ ካሜራማን ኤዲተራት ኣነ ኣዝየ ዘመስግኖም በዚ ኣጋጣሚ እዚ። 8 ዓመት መመላእታ ምሳይ ዝሰርሑ ኣዝዮም ምኹሉላት ጀጋኑ ዝኾኑ የሕዋት ኣለዉኒ ብዘይ ቀልዓለም። ሕጂ እሶም ከማን ንዓና ይእርሙና ክንጋገ ከለና። ካብ ምሒር ነቲ መደባትና ምክትታል። ሕጂ ናብታ ሕቶ ክምለስ፣ መጀመርያ ነቲ ትሰርሖ ስራሕ ባዕልኻ ኮፍ ኢልካ ኤዲተር ኣንጺፉ ቆራሪጹ ምስ ወደአ ኮፍ ኢልካ ግዜ ሂብካ ክትሓልፈን ክትክእል ኣለካ። ናይ ድምጺ ጌጋ ድዩ ዘሎ፣ ብጌጋ ዝኣተወ ቃላት እንድሕር ኣሎ ኮይኑ እኮ እንዳመዝገብና ኢና ንኸይድ ክቑረጽ ከም ዘለዎ። ሕጂ ነዚ ዝኾነ ብጌጋ ዝሓልፍ መደባት ናብ ተዓዘብቲ ከይበጽሐ ክእለ ስለ ዘለዎ ይእለ። እቲ መደብ እውን ዝኾነ ዕጋበት እንድሕር ዘይብልካ ብድምጺ ድዩ ብኻልእ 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 ነገራት መደብ እንደግመሉ እዋናት እውን ኣሎ እኮ ናብ ኦድየንስ ንኸይበጽሕ። ሕጂ ኣነ ነታ ዝሰርሓ ስራሕ ብዝግባእ ተኸታቲለ የሕልፋ። መጀመርያ ኤዲተራትና ጥንቁቓት እዮም፣ ንሶም ሕልፍዋ ረኣያ ይብሉኒ። ነታ መደብ ከኣ ግዜ ሂበ ይርእያ። ሕጂ ኣብቲ ሕጽረት ግዜ እዩ ዝመጽእ እቲ ጌጋ ሶሲ ሓፍተይ። ምድርራባት ናይ ስራሕ የምጽኡ፣ ዋላ ኣቕረብቲ መደብ በልዮም፣ ዋላ ኣብቲ ስነ ጥበብ ዝነጥፉ ሰባት። ሎድ ኣሎ፣ ጻዕቂ ኣሎ። ዝበዝሕ ሰብ ኣብቲ ካልእ ንጥፈታት ናይ መንግስታዊ ስራሓት እውን እነጥፍ እዩ። ነታ ዝረኽባ ንእሽተይ ግዜ ናብ ስራሕ ዝቕይራ፣ ናብ ናይ ስነ ጥበብ ዝወፍር። እቲ ኣብኡ ኣብ ናይ ኮሚሽን ባህልን ስፖርትን ገለን ተመዲቡ ዝሰርሕ ሰብ ደሓን እዩ። ኣብቲ ሞይኡ ስለ ዘሎ ብዙሕ ኣይሽገርን እዩ ክሪኦም ከለኹም። ኣብ ካልእ ሚኒስትርታት ኣብ ንጡፍ ስራሕ ንሰርሕ ሰባት ኣለና። እታ ንረኽባ ግዜ ኣዝያ ውስንቲ እያ። ሕጂ መደብካ ትሰርሕ፣ ደሓን ኤዲተር ወዲእካ ስደዳ ዝበሃለሉ እዋናት ኣሎ። ኣብዚ እዩ ሽዑ እቲ ጌጋ ዝመጽእ። ባዕልኻ ነታ መደብ ዘይምርኣይ። ሳምፕል ማስተር ገይሮም እቦ እዮም ንፉዓት እዮም ኤዲተራትና። ኣብ ገዛኻ ኮንካ በል ረኣያ ክትመጻኒ እንተደይክኢልካ ኢሎም ኣብ ሞባይልካ የስጉሩልካ። ሕጂ እቲ ስራሕ ናትና እዩ። ኮፍ ኢልካ ኣብ ገዛኻ ኣብታ ተዕርፈላ ሰዓት እታ ናይ ፍርቂ ሰዓት መደብ ክትሪኣ ኣለካ። ሕጂ ብሰንኪ ሕጽረት ግዜ ዝመጽእ ጌጋ እንድዩ፣ ነዚ ኸኣ ክንእርመሉ ኣለና። ሕጂ ኣነ ኮፍ ኢለ ይርኤ እየ፣ ዝሓልፈኒ ኸኣ ኤዲተራተይ ኣሕልፎን እየ። ሶሲ ሓፍተይ። እንታይ ድዩ ኣብ ባይታ ንሪኦ ዘለና፣ ሰባት ክወቅስ ኢለ ዘይኮንኩስ ንኩላትና ዘጋጥመና እዩ። ከም ዝበልካዮ ሓንቲ ሓንቲ ኣብ ገለ ኢቨንት፣ ብሕልፊ እዚ ሃገራዊ በዓላት ክኸውን ከሎ ገለ ተሃዊካ ክትሰድድ ትደሊ ገለ ይኸይድ እዩ። ከም ዝበልካዮ ከዓ ካልኦት ሰባት ኣብ ካልእ ሞያ መንግስታዊ ስራሓት እንዳሰርሑ ነዚ ናይ ዩቱብ ዓለም ዝሰርሕሉ ሰባት ኣለዉ። ከማኻ ኣለኹም። ንሕና ከዓ ኣምላኽ መስገን ግን ንሕና ከዓ ደሓን ኢና። ሂወትካ መገበርካ ከዓ እዚ ትገብር ግዜ ኣለና ኤዲት ክንገብር ገለ። ኣብ ገሊኡ ግን እቲ ጌጋ ክደጋገም ከሎ እንታይ ኢና ንኸውን ዘለና ትብለሉ ደረጃ ኣሎ። ንኣብነት ሓደ ናይ ድምፂ ብጣዕሚ ተሕመኒ ነገር እያ። ኣብ ሓንሳብ ተተጋጊኻ ኦኬ፣ ካልኣይ ሳልሳይ ራብዓይ ክኸይድ ከሎ ሽግር ኣሎ። ካልኣይቲ ኢንተርቪው፣ እዚ ዕላላት ምስ ተኻየደ፣ እቲ ቃለ መሕትት ምስ ተኻየደ፣ 2-3 ሰዓት ስኢልካ ተሰሪዑ ምስ ሃበካ እቲ ኤዲተርካ፣ ኣሎ ነገራት ከተውፅኦ ዘለካ። ክእለ ዘለዎ ናብ ተዓዘብቲ ብቂልካ ዝተዛረብካዮ ነገር ኣሎ። እወ። ብዕላል ኣነ ንስኻንሲ ንኣብነት ንሓደ ሰብ ዝልፍ ኣቢልና ሽሙ ጠቒስናስ ድሓር ተጣዓሰካ ትኽእል እያ ከም ሰብ። እወ። ሰሰ ነዚኣ ክነውፅኣ፣ እወ፣ ኣሪ ሓቅኻ ከውፅኣ እየ፣ ትኽክል። ኣይተድልየናን ትብለና። ጽቡቕ ኣሎ፣ ሶሳ። ግን ስለምንታይ እዚ ጌጋታት ዝደጋገም ዘሎ? ናይ ቀላል ኤግዛምፕል፣ ኦኬ፣ ከም ናይ ሰንዓፈ ዝነበረ ከክንዲ ጽቡቕ ዝዓቢ ከም ሰብ፣ ከም ቁሩብተይ ወዲቑ ኣይኮነን፣ ግን ዘይድሊ ኣንግል ናይ ሰንዓፈ ተራእዩ ሽዑ፣ ከምቲ ዝበልካዮ፣ ካብ ኣከዳድንኡ ድዩ ካብ ገለ፣ ኩላትና ብውሽጥና ዝበልናዮ እዩ እቲ ሰዓት እቲ። ግን ስለምንታይ ኢና ንደጋግሞ ዘለና እቲ ጌጋታት? ስለምንታይ እዩ ኸዓ ነቲ ሕማቕ ኸዓ ዝናወጽ ንጽባሒቱ ምስ ወጸ? ማለተይ፣ ከክንዲ፣ ኦይ፣ እዚኣ ሕማቕ ኣላ እታ ኢንተርቪው ተጋጊኹም ኢሉ ኣብ ኮመንት፣ ንጽባሒቱ ፌስቡክ፣ ኢንስታግራም ምስ ኣተኻ ኩሉ ተቖራሪጹ ጸንሓካ። ኣነ ሳን ክንደይ ወሲዱና እዚኣ ሎሚ ክንሰርሓ? ሰሙን ጌርና ኣለና፣ ብቆጸራ፣ ብቴሌፎን፣ ብገለ። ሰሙን ኮይኑ ኢትካ ድኻምካ ኣሕሊፍካ፣ ናይ ብሓቂ ድኻምካ ከይጸብጸብካ ትሰርሕ ስራሓት ተቕርቦ። እዚኣ ዕላል ተዘይዓጊብካ እኮ ኣይዓገብኩላን ክብሉ መሰሎም እዩ ተዓዘብትና። ተዓዘብቲ። ግን ነቲ ሕማቕ ስለምንታይ እዩ ዘጓሕልሕ ዘሎ? እሱ እዩ ዝስምዓካ ሓንሳ ሓንሳ ከም ሰብ። ብጣዕሚ ጽቡቕ ኣሎ ሶሳ ሓፍቲ። ሕጂ ብሓፈሻ እንታይ እዩ ኣብቲ ርእይቶ እውን ሂበ ነይረ። በዚ ኣጋጣሚ እዚ ኸዓ ከመስግኖም ይደሊ። ኣብ ናይ ሃዋሻይት እውን ኣመስጊነዮም ኣለኹ። በቲ ጽቡቕ ነገር ክንጅምር፣ ኩሉ ግዜ ነቲ ጽቡቕ ነገር ፕሮሞት ንግበር፣ ንዕብዮ ኢልዮም ኣብ ብዙሕ ሸፈነታት ተዋሂብዎ ብዘይ ቃል ዓለም። ኣብ ፌስቡክ ከምኡ፣ ኣብ ቲክቶክ ነቲ ጽቡቕ ቆሪጾም ከምጽዎ ከሎ ብጣዕሚ ተሓጒሰ። በዚ ኣጋጣሚ እዚ ኣዝየ ዘመስግኖም። ጎኒ ጎኒ ንዕልል ስለ ዘለና፣ ነታ ለበዋ ብዝግባእ ኣተግቢሮማ። ሕጂ እንታይ እዩ ሶሳ ሓፍተይ፣ መጀመርያ ክንጥንቀቐሉ ዝግባኣና፣ ንሕና ሕማቕ ነገር ስራሕ ናብ ተዓዘብቲ ክነውፅእ ኣይግባኣናን። እቲ ስራሕ ካባና እዩ ዝጅምር። ሕጂ ንሕና ኢና ከም ዝወፅእ ንገብሮ ዘለና። ገዛኻ እንድሕር ከፊትካያ ኬድካ፣ ሰራቒ እንድሕር ሰሪቑዋ፣ ንስኻ ኢኻ ጌገኛ እምበር፣ ስለምንታይ ወሲድካለይ ኢልካ ንሰራቒ እንዳ ፖሊስ ተረኺብካዮ ጥራሕ ኢኻ ክትሓቶ ትኽእል። ሕጂ እዚ ንምባል እንታይ እየ ክብል ደልየ ሶሳ ሓፍተይ፣ መጀመርያ ንሕና ነቲ ስራሕና ተጠንቂቕና ንስርሓዮ። ተኸታታላይና ኣዝዩ ሓያል እዩ። ከመይ እንድሕር ኢልክን ሶሳ ሓፍተይ፣ ብዙሕ ስራሓት እዩ ዝርኢ። ብዙሕ ስራሓት ክርኢ ከሎ ንነፍሲ ወከፍ ስራሕ እዩ ዘወዳድሮ። ሕጂ ንኹሉ ኣወዳዲሩ ነታ ሕማቕ ነገር ክርኢ ከሎ፣ ማዕረ ክንደይ እታ መደብ ድኽምቲ እያ ብመንጽርቲ ጽቡቕ ዝተሰርሐ መደባት እዩ ዝሪኣ። ሕጂ ኣብዚ ክንእረመሉ ዝግባኣና ኣብ ሶሻል ሜድያ ኣሎ ተደጋጋሚ ዝብላ። ሕጂ ኣብዚኣ እዚኣን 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 ጌጋ ጌርኩም። ገሊኦም እኳ ኣነ ክሕጉሱኒ ክነግረኪ ሶሳ ሓፍተይ ክንሰርሕ ከለና ናይ ድምጺ ጌጋ ድምጺ ኣይነጸረን ትብል። ቀዳመይቲ ኮመንት ትመጽእ። ተሕጉሰካ እያ እዚኣ ሕጂ። ምኽንያቱ ካልእ ኣይበለን እኮ፣ ድምጺ ኣይነጸረን፣ ልክዕ ገሊጽልካ ኣሎ። እንታይ ዓይነት ስራሕ ኢኹም ሰሪሕኩም እዚ ንጹር ዘይኮነ ድምጺ እንታይ ኢኹም ተስምዑና ኣለኹም እኮ ክብለካ ይኽእል እዩ። እታ መልእኽቲ ግን ድምጺ ኣይነጸረን እያ። ተቐቢልካ ስኻ ቀልጢፍካ ተርማ። ኣብ ገሊኡ ነውርደሉ እዋናት ኣሎ እኮ። ተጻዒኑስ ኣውቶማቲካሊ ኣውሪድካ ድምጺ ኣሪምካ ይቕሬታ ኢልካ ተእትዎ ቪድዮታት ኣሎ። ሕጂ ከምዚ ሃናጺ ዝኾነ ተኸታታላይ የድልየካ። እዛ ምጽራፍ ዶ ኣብ ፌስቡክ ቆሪጽካ ሕማቕ ነገራት ምዝርጋሕ ኣነ ብመትከል ጠቕላላ ኣይቅበላን እየ ሶሲ ሓፍተይ። ምኽንያቱ ሶሲ ሓፍተይ፣ ንሕና ኣብዚ ኣብ ሃገርና ዘለና ኣርቲስት ነቲ ስራሕ ከነፍርዮ ከለና መጀመርያ ግዜ እንዳተመጣጠጥና ኢና ነስግሮ። ሓደ። ካልኣይ ቁጠባዊ ኩነታት ቀሊል ኣይኮነን። ምኽንያቱ ካብቲ ዘለካ ኣጠራቒምካ ምስ ኩሎም መሳርሕትና እዞም ካሜራማን ክብሪ ሃቦም ናይ ብሓቂ ብዘይ ቀልዓለም ማራ እዮም ደገፍትና። በቲ ሪል ዋጋ ክስርሖ ዝግብኦ ኣይኮነን ዝሰርሑልና፣ ከነመስግኖም ኣለና ግቡእ እዩ። ምኽንያቱ ሰለስተ ኣርባዕተ ካሜራ ተኺሎምሲ ናይ ዋጋ ክልተ ካሜራ ጥራሕ እዮም ዘኽፍሉኻ፣ ነተን ክልተ ካሜራ ገድፉልካ። ሕጂ እዚ ኸዓ ንምንታይ እዩ? ምሳና ይነብሩ ስለ ዘለዉ እቲ ቁጠባዊ ኩነታት እውን ድሕር ድኽም ኢልካ እቲ ስራሕ ይደራረበካ። ንኣብነት ኣርባዕተ ሓሙሽተ ስራሕ ኣካታቲልካ ትሰርሕ ከለኻስ ክንድኡ ከተውፅኣሉ ከም ዘይትኽእል ስለ ዝርድኦም ናይ ክልተ ሰለስተ ስራሕ ይሕግዙኻ። ገንዘብ ይወፆ ኣሎ ነቲ ስራሕ፣ ግዜ ይወፆ ኣሎ ሶሲ ሓፍተይ። ብቐንዱ ርእሱ ናይ ፋሚሊኻን ናይ ስድራኻን እታ ዝርከባ ግዜ ተጥፍኣላ ኣለኻ። ሕጂ ኦድየንስ ነዚኣ ክብሪ ሂቡ እቲ ሃናፂ ዝኾነ ርእይቶ ከስፍረልና ኢና ንደሊ እምበር ፀርፊ ወላ ሓንቲ ትርጉም የብሉን፣ ኣይዕብየካን እዩ። ነቲ ኣርቲስት ዋላ ነቲ ኣቕራቢ መደብ መሊሱ ንድሕሪት ዝጎትት እምበር ስለ ዝተፃረፍካ ዝእረም ነገር ርኢና ኣይንፈልጥን ኢና። ንኣብነት ኣነ መምህር እየ፣ ከማይ ብዙሓት መምሃራን ኣለዉ። ተምሃሮ እንድሕር ተጋግዮም ኩላትና ዝሓለፍናዮ ኮሬክሽን ወይ ድማ መእረምታ ኢልና ኢና ንገብረሎም። ምኽንያት ናይዚ ኸዓ ኣብ ፈተና ንኸይጋገ እቲ ሰብ እዩ። እንድሕር በቲ ዝሓመቖ ኣንታ ሕማቕ እስኻስ እምበኣር ተጋጊኻ እዚ ኩሉ ምሂረካ ኢልካ እንድሕር ሰዲድካዮ ኣብ ፈተና ይእርማን እዩ እቲ ሰብ። ስለዚ that's why እቲ ሰብ ሕጂ ከምዚ ገሊኡ ሰብ ከዓ ተቐባሊ ርእይቶ ኣሎ፣ ነጻጊ ርእይቶ ከዓ ኣሎ። እቲ ከም ባህርኻ ኩላትና ንፈላለ ኢና ሶሲ ሓፍተይ። ሕጂ እቲ ጸርፍታት ገለ ምስ ረኣዮ መሊሱ እዩ ዝሓርቕ እቲ ሰብ እቲ ኣቕራቢ መደብ። ንዓይ ከምዚ ስማዓካ እዩ። ስማዓካ እዩ ብጣዕሚ። ክንደይ ሰብ ኣሎ እኮ ነቲ ስራሕ ክገድፎ ዝደናደን። ንስኻ ደፊእኻ ትመልሶ። ሕጂ ኣብዚ ናይ ተኸታተልቲ ዕዮ ገዛ እያ እዚኣ። ከምቲ ዝጠቕሶ ኣነ ሃናጺ ዝኾነ ርእይቶታት ክህቡና። በዚ ኣጋጣሚ እዚ ኸዓ ዘመስግኖም ሰባት ኣለዉ ሶሲ ሓፍተይ። ካርድ ሞባይል ናይ ደገ የእትዮም ብላይን ቴሌፎናትና ካብ 10 ካብ 30 ረኺቦም ደዊሎም ርእይቶ ዝህቡና ሰባት ከኣ ኣለዉ። ኣለዉ። ኣነ እንደ ኣዕሩኽተይ እብለካ ኣለኹ። ኣብዚ ሞባይለይ ትርእዮ፣ ኩስቶ ሓወይ፣ ኩስቶ ሓወይ፣ ኩስቶ ፍሬንድ ገለ ኢለ እየ ድምዝግቦም ኩሎም ኣሕዋት እዮም እዚኦም። ደዊሎም፣ እዚኣ ናይ ከምዚኣ መደብ ከም 45 ደቂቕ ገልዕሉኻ። ሕጂ ብገንዘብ ቀይረ። ብገንዘብ ቀይሮም ክንድዚ ግዜ እሞ ኣብ ስደት ዘሎ ሰብ ናይ ደቃይቕ ግዜ ዘለዎ ሰብ መኪና እንዳዘወሩ ወይ እንዳተመገቡ እዮም ዝድውሉልካ። ክብሪ ሃቦም ከኣ ነዞም ሰባት እዚኦም። ሕጂ እቶም ንኣሽቱ ንኣሽቱ ጌጋታት ዝረኣዩ ኣብቲ ናይ ሶሻል ሜድያ ክንእርመሎም ኣለና። ሶሻል ሜድያ ንሓደ መጸበቒ ደኣ እምበር መጻረፊ ኣይኮነን ክኸውን ዝግብኦ። ሕጂ ኣነ እዚኣ ብጣዕሚ ዘይቅበላ ሶሲ ሓፍተይ ኣይቅበላን እየ። ምኽንያቱ ንሰብ ሞራል እምበር ምውዳቕ ኣይኮነን ዘድልዮ። ተጋግዩ ንተስራሕ ንቐፋ ኣብ ከምዚኣ ደቂቕ ከምዚኣ ጌርካ ኣብ ከምዚኣ ደቂቕ እዚ እኮ መእረምታ እዩ። እንታይ ዓይነት ጓሓፍ ዝኾነ ስራሕ ኢኻ ንስኻ ኣቕሪብካልና? እዚ ስራሕ እዚ ናይ እዋኑ ስራሕ ናይ ሎሚ ገለ ኢልካ ዓቢ ታይትል ወሃበሉ ፖስተር ከ ዋ እንታይ ማለት እዩ? እስከ ስራሕ እንዶ ስኻ ከምኡ ኣብቲ ዘለኻዮ ኮንካ እንዶ ሰሪሕካ ዘርግሓልና ከኣ ንሕና ርእይቶ ክንህብ። ቀሊል ገንዘብ እኮ ኣይኮናን ኣውጺናሉ ነዚ ስራሕ እዚ ክንሰርሖ ከለና ሶሲ ሓፍተይ። ብጀካ እቲ ናይ ሶሻል ሜድያ ዩቲብ ንባዕሉ ዝደኽሞ ዘሎ ተረኣይነት ዝጎድሎ ነቲ ወጻኢታት ክሽፍነሉ ብዘይክእል ደረጃ በጺሕዎ ዘሎሲ ከምዚ መሊስካ ንስራሕካ ሞራልካ ትንክፍ ርእይቶታት ክትርኢ ከለኻ ስኻ በርቲዕኻ ትሰርሕ ኣለካ። እንድሕር ከምዚ ኮይኑ ሕጂ ኮንስትራክቲቭ ዲስትራክቲቭ ኮመንት ኣሎ ሶሲ ሓፍተይ። ዲስትራክቲቭ ዝበዝሓካ በቃ ነቲ ኮንስትራክቲቭ ኮመንት ሒዝካ ነቲ ዲስትራክቲቭ ኮመንት ንጸጋም ኣሊኻ ምኻድ ጥራሕ እዩ። ኣነ እዚ እየ ዝኣምን። ምኽንያቱ ንዓኻ ይሃንጸካን ሃናጺ ርእይቶ ኣይኮነን። ስለዚ ንምንታይ ንዕኡ ትግደሰሉ? ሃናጺ ዝበሃል ርእይቶ ሶሲ ሓፍተይ ነቲ ስራሕ ኣተኲሩ እዝን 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 ጌጋ ኣለዎ፣ ከምዝን ከምዝን ጌጋ ኣለዎ ኢሉ ዝገልጽ፣ ኦኬ፣ ነዚ ንቕበሎ። ኣይኮነን ንሶም ሕማቕ ርእይቶ ስለ ዝጸሓፈ ኢንተንሽናል ከምኡ ዝገብር ሰብ እውን ክህሉ ይኽእል እዩ። ንዕቤት ናይ ኣርት ናይ ሃገርና ክዓቢ ዘይደልዮ ሰብ እውን ኣሎ እኮ። ስለዚ እዚኦም ከምኡ ስለ ዝበሉ ንሕና ነቋርጾ፣ መሊስና ንኸይድ እምበር። ኣብ ሃየስቲ ብዙሕ ዕቃበታት ኣለና። ኣነ ግዜ ረኺበ እውን ገለ መደብ ክሰርሓሎም መደብ ኣለኒ። ክሰርሓሎም ክብለኪ ከዓ ከምዚ ክፃረፍ ወይ ክቋየቕ ኣይኮንኩን ነቲ መደብ ከቕርቦ። ነቲ ጎዲልዎም ዘሎ ነገራት ክምህሮም ከዓ ይደሊ እየ። ምኽንያቱ ኣብ ቲያትሪካል ኣርት ተማሂረ እየ። ቲያትሪካል ኣርት ን2 ዓመት መመላእታ ኣብ ስማፕ ተመሪቐ እየ። ሕጂ ኣብዚ ክሪቲሲዝም ዝበሃል ዓውዲ ሓደ ምኩር ዓቢ መምህር፣ መምህር ኢሳቅ ያሬድ ምሂርና እዩ። ሕጂ ሕጋጋት ኣሎ ክሪቲሲዝም ሶሲ ሓፍተይ። ኣልዕል ኣቢልካ ንሓደ ስራሕ ተረኽበ ኢልካ ኣይትጸርፎን ኢኻ። ክትንክፎም ዘይብልካ ሸውዓተ ኣገደስቲ ነጥብታት ኣለዉ ኣብቲ ናይ ክሪቲሲዝም ሕጊ። ፐርሶናሊቲ ናይቲ ሰብ ክትንክፍ ኣይግብኣካን እዩ። እስኻ ነታ ስራሕ እንድሕር ክትነቕፋ ኮንካ ብሞያዊ ኣገባብ እዩ ዝብለካ። መጀመርያ እንታይ እዩ ዝብለካ? ቅድሚ ምህያስካ እቲ ጽቡቕ ጎኒ ናይቲ ስራሕ ኣምጻዮ። ፖዘቲቭ። ምኽንያቱ እቲ ሰብ ክቕበለካ እንድሕር ኮይኑ ጽቡቕ ነገር ግዜ ኣውፊሩላይ፣ ገንዘብ ኣውፊሩላይ ነዛ ስራሕ እዚኣ ቅድም ግለጻ እዩ ዝብለካ። ብድሕሪኡ ናብቲ ሞያዊ ስራሕ ኬድካ ነታ ስራሕ ጥራሕ ኢኻ ትነቕፋ እምበር እንታይ ዓይነት ደራሲ ኢኻ ስኻ ጥዕና ደይብልካ ከምዚ ዓይነት ስራሕ ዝሰራሕካ እዋ። ነታ ድርሰት እዛ ድርሰት ኣብዚኣን ኣብዚኣን ጌጋ ኣለዋ፣ ከምዝን ከምዝን ክትእረም ነይርዋ፣ በዝን በዝን ክትከይድ ነይርዋ፣ ስቶሪ ነጢራ፣ ከምዚ ጆይንት ኣይገበርካልናን፣ ናይ ካራክተራይዜሽን ጸገማት ነይርዋ፣ ምስ ዕድሚኦም ማች ኣይገብርን እዩ። እዚ ቴክኒካል እዩ ንሞያ። ሕጂ እቲ ህየሳ ክሪኦም ከለኹ ኣነ ኣብዚ ዝህይስዎ ብዙሕ ነገራት ኣሎ። ካብቲ ቴክኒክ ጠቕላላ እዮም ርሒቖም ዘለዉ። ሕጂ መጀመርያ ብዛዕባ እቲ ዝህይስዎ ዘለዉ ትምህርቲ ቅድም ክመሃሩ ኣለዎም። ከይተማሃርካ ኣልዕል ኣቢልካ ማይክሮፎን ሒዝካ መጺኻ ኣብ ዩቲብ ምቁያቕ ኣይኮነን እቲ ስራሕ። ሶሲ ሓፍተይ ክነግረኪ። ነቲ ክሪቲሲዝም መጀመርያ ክፈልጥዎ ኣለዎም፣ ክመሃርዎ ከኣ ኣለዎም። ሽዑ ይንቀፍዎ ንሰብ። ጸገም የብሉ። ነቐፌታ መዕበይ እዩ። ክትነቅፍ ከለኻ ግን ነቲ ነኔጌቲቭ ጥራሕ ኣይኮንካን ኣምጺኻ ከኣ ትቕጥቅጦ። ፖዘቲቭ ከ? ደሓር ናይ ተኸታተልቲ ከኣ ኣብዚኣ ሓንቲ ለበዋ ክብሎም ዝደሊ፣ እታ ስራሕ ጽቡቕ ክትረአ ምሽ ትጸንሕ። እቲ ነቓፋይ መጺኡ ክልተ ካሜራ ተኺሉ፣ "ወ፣ እዚኣ እንታይ መስለኩም?" ገለ ኢሉ ክቋየቕ ምስ ጀመረ፣ እታ ስራሕ ዳውን ትኸውን። ከምዚ ይኮነን ስራሕ። ኣነ እብለኪ ኣለኹ፣ ሶሲ ሓፍተይ፣ ብዘይ ቀልዓለም ምስ ሃየስቲ እውን መደብ ከዳልወሎም እየ። ክቋየቖም ገለ ኢለ ኣይኮንኩን። እቲ ዝገብርዎ ዘለዉ ነቲ ስራሕ ማዕረ ክንደይ ክንቀፍ ዘለዎ ክንቀፍ ኣለዎ። እቲ ስራሕ ጌጋታት እንድሕር ኣለዎ፣ ምኽንያቱ ናይ ህዝቢ ስለ ዝኾነ እቲ ስራሕ ክእረም ኣለዎ። ኣይኮነን እስኻ ጸርፍታት እንዳጸረፍካ ሽንቅላጡ ተውጻሉ መሰል የብልካን። ከምኡ ኢልካ ክትጻረፍ መን ይሂብካ? ነቲ ሞያ ንቐፎ፣ ጸገም የብሉ። ነታ ስራሕ ሃይሳ፣ ፖዘቲቭ ነገር ኣውጸላ። ኣብ መወዳእታ እኮ ሃይስካ እንታይ ድለኪ ሶሲ ሓፍተይ ትምህርቲ መስለኪ? ህየሳ ምሽ ነቒፍካ ኣለኻ? ነታ ስራሕ ክትጽብቐሉ ትኽእል መገዲ ኣምጽእ እዩ ዝብለካ መደምደምታ። መደምደምታ ምሽ ትብል ኣብ ናይ ዝኾነ ጽሑፍ። ሕራይ እዛ ስራሕ ብዙሕ ነገራት ሕማቕ ኣለዋ። ኣብ መደምደምታ ዋላ መጽናዕታዊ ጽሑፍ ክትህብ ከለኻ እኮ ሪኮመንዴሽን ኢልካ ኢኻ ኣብ መወዳእታ እዝን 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 ክእረም ነይርዎ፣ ኣብ ትካልኩም ከምዝን ከምዝን ጌጋ ነይሩ ትብል። ኣብ መወዳእታ መደምደምታ እዛ ስራሕ እዚኣ ንክትፅብቕ ከምዝን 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 ክትበሃል ነይርዋ ከዓ ክብሉ ይግብኦም። ኣነ ክብሉ ሰሚዐ ኣይፈልጥን። ብኸምኡ ሶሶ ሓፍተይ ኣነ ወላ ሓንቲ መደብ ናይ ሃየስቲ ኣይርእን እየ። እዋ። ምክንያቱ ፀርፊ ክርኢ ግዜ ዘጥፍኣሉ ኣብነት የብለይን። ፀርፊ ክትርኢ ተደሊኻ ኩነታት ዓለም እዋ፣ ወላ ሓንቲ ኣይርእን እየ። መደቦም ኣብ መጀመርያ ገለ ሃነፅቲ መሲሉኒ ይርኢ ነይረ፣ ብድሕሪኡ ግን ጠቕሊለ ገዲፈ እየ ምርኣይ። እንታይ እሞ ክርኢ ኣለዎ? ኣርቲስት ክትነቅፍ ከለኻ፣ ብሕልፊ ኣነ ሕጂ ፐርሰናሊ ስነ ጥበብ ምስ ኣተኻዮ፣ ዘይ ዓውዲ ስነ ጥበብ መሳርሕትኻ ከባቢኻ ደረፍቲ ተዋሳእቲ ገለ ክትሪኦ ከለኻ እቲ ስራሕ ከመይ ከም ዝኸይድ ክትሪኦ ምስ ጀመርካ ዋጋ ርዳእካ እዩ ናይቲ ስራሕ ዝወፅእ ዘሎ። ብፍላይ ተማዊቱ ሰሪሑስ ሕራይ ሃይስካዮ ፀሪፍካዮ። ላይክ ክትሰርሑ ትኽእሉ ኢኹም። ስራሕኩም ፀሊእና ኣይኮንናን። ግን ከ ከምዚ ክትብሎ ዝፀናሕካ ንኣብነት ኣረ ኮንስትራክቲቭ ክሪቲሲዝም ኣሎ። ንሓደ ቆልዓ እዚኣ ኣልዒሉ ግደፍ ክትብሎ ተኮይንካ ውይ እንዳልካ ተተዛሪብካዮን ቀስ ኢልካ ተረዲእካ ትፍልል ንሪኦ ኢና። ንሕና እውን ካብ ጌጋታትና ክንእረም ንደሊ ኢና፣ ነቲ ስራሓት ከነፅብቑ ንደሊ ኢና፣ ካብ ሃገርና ከም ዝነፍሪ ኢልና ኢና ክንዛረብ ከለና። ሰብ ከምዚ ሰሪሕኩም ካብ ዓዲ ኢሉ ከድንቐካ ከሎ ንሕጎስ ኢና። ብፅቡቕ ክንቀፍ ከለና ካልእ ሕቶ እዩ። ሕጂ ሶሶ ሓፍተይ ኣብ ኮመንት ኣነ እንታይ ክውስኸኪ ይደሊ፣ ልክዕ ኣለኺ እቲ ነጥቢ። ኣብታ ዘቕረብኳ መደብ እንታይ ኢለ መስለኪ፣ ቁሩብ ደንጒና እዮም ንሃየስቲ። ኣነ ብናተይ ኩርናዕ ክሪኦ ከለኹ ብዝተፈላለየ መገዲ ንሕና ምስቲ ምንቅስቃሳት ክሰርሕ ትሓስብ ግን ቢዚ ንኸውን፣ ብዙሕ ነገራት ኣሎ ቢዚ ዝገብረና። ሕጂ ምህያስ ማለት ምፅራፍ ማለት ምዃኑ ንህዝብና ኣጋግዮሙልና። ኣልሚዶሞ። ምህያስ ማለት ሲ ምፅራፍ፣ በቃ ወረቐትካ ሒዝካ ትመፅእ፣ ነጥቢ ብነጥቢ ትሪኣ ነታ ስራሕ፣ እዚ ከም ዝኾነ፣ እዚ ከም ዝኾነ፣ ኣብዚ ከም ዝኸውን ነይርዎ፣ ሕጂ ንኦድየንስና እንታይ ኣጋግዮሙልና ንተኸታተልትና መስለኪ? ምህያስ ማለት ምፅራፍ ማለት። ዋላ እቶም ኦድየንስናስ በቲ ናትኩም ስራሕ ኣይመሃሩን እዮም ዘለዉ ክነግረኩም ኣነ። ምኽንያቱ ስለምንታይ ኣይመሃሩን? ፀርፊ እዮም ዝመሃሩ ዘለዉ። ነቲ ስራሕ ምቕታል እዮም ደኣ ዝመሃሩ ዘለዉ እምበር፣ ሕጂ ነዚ ሪኦም ዝመፁ ሓደሽቲ ሃየስቲ ከመይ ዓይነት ሃየስቲ ክኾኑ ንፅበዮም? ካብኦም ንላዕሊ ተፃረፍቲ ክኾኑ ጥራሕ ኢና ንፅበዮም። ሕጂ ነዚኦም ከምዚ ዓይነት ስራሕ ዝሰርሑ ሰባት መእረምታ የድልዮም ኣሎ። ቅልጡፍ ዝኾነ መእረምታ ክንሰርሓሎም ኢና። ኣብ ዝሓፀረ ግዜ ክንሰርሓሎም ኢና። ምኽንያቱ መጀመርያ ንዕኦም ንሞይኦም ኣብ ርእሲ እቲ ዘለዎም ኣፍልጦ ናይ ምህያስ፣ ኣፍልጦ ናይ ትምህርቲ ወሲኾም ደይቦም በቲ ዘለዎም ዓቕሚ ናይ ምህያስ ቀፂሎም ነቲ ሞያ ብሃናፂ ዝኾነ ኣገባብ ተዘቕርብዎ ፅቡቕ እዩ። ናይ ምህያስ እቲ ናቶም ወኒ እንድሕር ኣብኡ ኮይኑ ከምዚ ዝበልናዮ ስነ ጥበብ ነናቱ ወኒ ኣለዎ። ነታ ሞያ እንድሕር ፈትዋ ኮይኖም ኣብኣ ትምህርቲ ወሲኾም ኣድሚዖም ሃናፂ ዝኾነ ምህያስ ሂቦም ንኦድየንስ ተዝምህሩልናን ነቲ ኣርቲስት እውን ተዝእርሙናን ኣዝዩ ደስ ምበለኒ። ኩላትና ብሓንሳእ እቲ ስራሕ እውን እሱ እዩ፣ ኩላትና ብሓንሳእ ንዓቢ ፅቡቕ ነገር እዩ። ከይተሃየሰታ ስራሕ እንድሕር ሓሊፋስ ማዕረ ክንደይ ፅቡቕ ኣለኻ እውን ንስኻ ክትግምግም ትኽእል ኢኻ። ሕጂ ንተኸታተልትና ምህያስ ማለት ፀርፊ ምዃኑ ይእሚኖም። ኣሚኖሞም፣ ናይ ብሓቂ። ይትሪኦ ልዕሊ እቲ ስራሕ ንስኻ ዝሰራሕካዮስ እቲ ናቶም ፀርፊ ይረአ። ኣነ ገርመኒ። ኣሃ፣ ሕጂ እዞም ተተባቢዖም። ኦ፣ ሕጂ እንድሕር ተፃሪፍካ ቪው ፅቡቕ እዩ ዝረአ ማለት እዩ። ከምኡ እዩ ከይድዎም ዘሎ። ሕጂ እዚ ጌጋ እዩ። እንታይ መስለኪ ሶሶ ሓፍተይ፣ ሞራላዊ ሓላፍነት ክህልወካ ኣለዎ ናይቲ ስራሕካ። ምህያስ ኣይንፀልእን ኢና፣ መእረምታ ኣይፅላእን እዩ። ከምዛ ዝበልኩኺ ግን መደምደምታ ኸ እታ ስራሕ እዚኣን እዚኣን እዚኣን። ካልኣይ ፐርሰናሊቲ፣ ሽም ናይ ሰብ ፀዊዕኻ ክትህይስ ኣይግባኣካን እዩ። ኣብቲ ሕጊ ናይ ህየሳ ከምኡ ዝበሃል ነገር የለን። ነታ ዝፈረየት ስራሕ ኣርእስታ እንዳፀዋዕኻ እዚኣ ስራሕ እዝን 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 ጎደሎታት ኣለዋ፣ ከምዝን ከምዝን ክትከውን ነይርዋ ኢኻ ትብል ዘለካ እምበር፣ ኩስቶ ዘፍረያ ስራሕ ክንደይ ስራሓት ዝሰርሐ ሰብ ኣብዚ ስቕ ኢልካ ትርጉም ዘይብሉ ከምዚ ዓይነት ሕማቕ ስራሕ ሰሪሑ መፂኡ ክትሪኦ ክትብሎ ከለኻ ነቲ ኦድየንስ ክንደይ ዓመት ዝሰርሖ ስነ ጥበባዊ ስራሓቱን ሽሙን ስኻ ኣብ ሓንቲ ደቂቕ ከምዚ ጌርካ ሽሙ ሃደሽደሽ ከተብሎ መሰል ዝበሃል የብልካን። መን ኢኻ ስኻ? ኣማኢት ስራሕ ንዝሰርሐ ክንደይ ሰባት ንዝመሃረ ሰብ ነጢርካ መፂኻ ከምዚ ጌርካ ተጥቅዖ። ሕጂ ደንጒና እዮም ኢና ክነግረኪ ሶሶ ሓፍተይ፣ ብጣዕሚ ኢና ደንጒና እዮም። ማራ ከማን ማራ ደንጒና እዮም። ብዝግባእ እዩ መልሲ ዘድልዮም ዘሎ፣ ክንሰርሓሎም ኢና። ከምዚ ክንበኣስ ገለ ኢልና ኣይኮናን መፂና። እንታይ ድዩ ከምቲ ክንብሎ ዝፀናሕና እቲ ናይ ምህያስ ነገር ከምቲ እሶም ክንህይስ ኢሎም ተበጊሶም ንሰባት ዝነቕፉ ዘለዉ ነቐፌትኦም ክቕበሉ እውን ኣለዎም። እሶም ኣብቲ ናትና ከባቢና ካብ ንዓኻ ንኣብነት ኣሮን ገለ ስራሕ ተሰሪሕካ ተጋጊኻ ሲ ከክንዲ ብድሕሪኻ ኮይነ ዝሓምየካ ደው ኢለ ኣብ ኣፍካ ክብለካ እታ ሓቀኛ መንገዲ። ለካ ሶሶ ሓፍተይ ክትራኸብ ከለኻ እውን ከምዚኣን ከምዚኣን ጌርካ ደሓን ዶ ደኣ እታ ዝነበረትካ ስምዒት ኢኻ ትነግረኒ፣ ከምዚ እየ ገይረ ኢልካ ትዛረብ። ሴም ንዓይ እንዳተወቃቐስና እንዳተደጋገፍና ክንኸይድ ከንግዲ ዝማና ከምዚ ንእከለ ደዊልካ ሓንሳብ ሓንሳብ ብሰባት የጋጥመና እዩ። ደዊልና ከምዚ ከምዚ ጌርካ ተኢልካ ኣሃራይ ገለ ኢሎም ይዓጹኻስ እታ ጌጋስ ትድገም ትሪኣ። እሞ ባዕልና እንዲና ደኣ እሞ መንገዲ ንኸፍተሎም ዘለና። ጽቡቕ ገይሮም ክጻወቱልና። እወ፣ ልክዕ። ሕጂ ኣብዚ ምትእርራም ኣባና ክህሉ ይግባእ እዩ፣ ሶሲ ሓፍተይ። ካልኣይ ተቐባሊ ጌጋኻ ኸኣ ክትከውን ኣለካ። ሕጂ እንድሕር ልክዕ እዛ ዝበልኩኺ እያ። ኣነ ሕጂ ርእይቶታት ኣንብብ እየ፣ ሶሲ ሓፍተይ። ብጣዕሚ ናይቲ ተሰርሐ ርእይቶታት ካብ ተዓዘብቲ ክነግረካ፣ ኣብ ገሊኡ ልዕሊ እቲ ናይ ሃያሲ ርእይቶ እዮም ዝህቡኻ። ተዓዛባይና ከም ዝበልኩ፣ ሶሲ ሓፍተይ፣ ኣዝዩ፣ ኣዝዩ፣ ኣዝዩ ሓያል ዝኾነ ተዓዛቢ ኣለና። ሕጂ ርእይቶታት ናይ ምቕባል ባህሪ ክህልወካ ኣለዎ። ነታ ርእይቶ ኸኣ ኣሪምካ ከተምጽኣሉ ኣለካ ብድሕሪኡ ንተዓዘብቲ። ሕጂ ነንሕድሕድና ግሉጽነት ክህሉ ጽቡቕ እዩ። እንታይ ድዩ እቲ ባህሪ መስለኪ ሶሲ ሓፍተይ? መብዛሕትኡ ግዜ ሓቂ ክንዛረብ እንድሕር ኮይና ሰብ ከድንቐና እምበር ክንነቕፈና ኣይንደልን ኢና። ክነግረኪ ሶሲ ሓፍተይ፣ እዚ ከም ባህሪ ንሕና ኣብ ባህሪ ምሽ ኣሎ ሶሲ ሓፍተይ። ዋ፣ ሶሱ፣ ዋ፣ ከመይ ዲኻ ወይ ክነዛ ስራሕ እዚኣ? ዋ፣ ጽቡቕ፣ እቲ ፖዚቲቭ ነገር ክነግረኪ ኣለኒ ሶሲ ሓፍተይ። እቲ ፖዚቲቭ ነገር። እዛ ኔጋቲቭ ከኣ ሶሲ ቤላ እንድያ ነይራ እታ መደብ። ሕጂ ኣነ ከማ ብገረይ ከማ ኢለካ። ናይ ፎርት ሾው ሶሲ ሓፍተይ፣ ብጣዕሚ ጽቡቕ ሶሲ፣ እዚኣን፣ እዚኣን፣ እዚኣን ነይራ። ኣብዚኣ ግን ንእሽተይ መእረምታ ከምዚኣ ተትኾናስ ጽብቕቲ ምኾነት። ስራሕስ ተቐቢልካ ኢኻ ነታ ስራሕ ኣብታ ድሕሪኣ ዘለኻ ተኸታቲላ ተኣሪማ መጺኣ እታ ስራሕ። ሕጂ ከምዚ ሰብ ከድንቐና እምበር ክነቕፈና ኣይንደልን ኢና። ኣብ ርእሲ እዚ እቲ ዝመጽእ ነቐፌታ ኸኣ ጸርፊ ተሓዊሱ ህቦብላ ዝኾነ ነቐፌታ እንድሕር መጺኡ እዚ ሒዝካ ከይዱ እምበር ከመይ ጌርካ ክትቅበሎ? ነታ ንእሽተይ ነቐፌታ እኮ ደይንቕበል። ሶሲ ሓፍተይ፣ ሕጂ ብመጀመርያ ንሕና ንባዕልና ነቐፌታ ናይ ምቕባል ባህሪ ከነጥሪ ኣለና። ምኽንያቱ ዓሽ ጥራሕ ኣይኮነን ክብለካ ሰብ። ጌጋኻ እንድሕር ነጊርካ እኮ ሶሲ ሓፍተይ፣ ብልጫ ኮይኑ ጽባሕ ንግሆ እኮ የዕብየካ እኮ እዩ ዘሎ ሰብ። ኣሪምካ ትመጽእ። ከምዛ ዝበልኩኻ እያ። እስኻ መምህር ኮንካስ ኮሬክሽን ኢልካ እተን መእረምታታት ናይ ተማሃራይ ነጊርካስ ኣብ ፈተና ይጋገን እዩ። ልክዕ ኦዲየንስ እኮ ከምኡ እኮ እዩ፣ መምህርና ክኸውን ኣሎ ማለት እኮ እዩ መእረምታ ክበና ከሎ። ሕጂ እቶም ሃየስቲ ከኣ እኮ ልክዕ በቲ ልክዕ ሞያዊ ኣገባብ ተዝጥቀምሉ እኮ መምሃራንና እኮ እዮም ንዓና። ነቲ ልክዕ ቴክኒክ ወይ ድማ ነቲ ኣገባብ ናይ ምህያስ፣ ሃናጺ ዝኾነ ኣተሃያይሳ ሒዞም መጺኦም ብልክዕ ሞያዊ ሓላፍነት ተሰኪሞም ተዝምህሩና እኮ ናትና መስትያት እኮ እዮም። ሕጂ ግን ማይክሮፎንካ ሒዝካ ምጽራፍ ግን እንታይ ኣምሲልካ ትቕበሎ? ኣብ ቀዳማይ መደብ ካብ ሞባይልካ ደሊት ትብሎ እምበር። ኢሚድየትሊ። ምኽንያቱ ሃናጺ ኣይኮነን ዘሎ። ሕጂ ሶሲ ሓፍተይ ዝመስል ንንጠሮ ናብ ካልእ፣ ናብታ መደብ ንሕና ሃይስናዮም፣ ካልእ ንሕና ጽቡቕ ጌርና ሃይስናዮም። ሓንቲ ዘረባ ኣላ ኩሉ ግዜ ዘልዕላ ሃየስቲ ኮይና ንባዕልና። ኣብ ስነ ጥበብ ዘሎ ሰብሲ፣ ብሕልፊ ብስመራ ዘለና፣ ምስ ማይክ፣ ሚካኤል ሙሴ፣ ማይክ ኣዛን ሓወይስ ቅድሚ ሕጂ ኣምፅኤያ ነይረ፣ ሓቲተዮ ነይረ እንዴ፣ ሕጂ ናትካ፣ እሱ ከም ተዋሳኣይ ደራሳይ ገለ ኮይኑ ክዛረበኒ፣ ንስኻ ከዓ ከም መራሒ መደብን ከም ኮሜድያን፣ ከም ኮሜድያንን ኮይንካ ክትምልሳ። ሓንቲ ዘረባ ኩሉ ግዜ ዝሰምዓ እንታይ ኣላ፣ ኣብ ውሽጥን ኣብ ደገን፣ እንታይ ኢኹም ኣብ ኩሉ ትኣትዉ ስርሓት ትብል ዘረባ ኣላ። ንኣብነት ሕጂ ንዓይ ኣብዚኣ ፈልጡኒ። ኣብ ካልእ መደብ ገለ መደብ ክመርሕ ሕጂ፣ ኣረ ባይ ዘ ወይ፣ ቅድሚ ሕጂ ኣዕሊለካ እየ። መደብ ምምራሕ ካብ እታ ከፍአስ 2016፣ 15ስ ኣብ ስደት ዝነበርኩሉ እዋንስ ነቲ ናይ ስራሕና ኢቨንት ገለስ ይመርሕ ነይረ እየ መደባት። ኣብ ናይ ኢቨንት ኦርጋናይዚንግ ሰሪሐ። ስለዚ እቲ ከምኡታት ኣብ ውሽጠይ ኣሎ። ባህገይ ጸኒሑ መሰንኻ እዚኣ ፕላትፎርም ዝተረኽባ ቀጺልና። ሕጂ ኣሎኻ ሓደ ሓደ ቦታታት ኣብዛ ዓዲ ትጽዋዕ መደብ ምርሕልና ብሎኻ። ኣዋኑ ዓቕሚ ኣለኒ ኢልኩም ጸዊዕኩም ንደስ ኢሉ ንገብሮ። እንታይ ከም ኣብ ኩሉ ትኣትዉ ትብል ዘረባ ኣላ ኩሉ ግዜ ተሕመኒ። ማለት ሓደ ሰብ በበይኑ ሞያሲ ዓቕሚ ተለካ? ዓቕሚ ተለካ ዝተሰራሕካ ከ እንታይ ኣለዎ ድዩ ጸገም? ወይስ ንበዝሓኩም ኣለና ዲና ኮይና ኩሉ? ሕጂ ሶሲ ሓፍተይ ከም ርእይቶ ማለት እዩ፣ ተዓዛባይ ልክዕ መሰሉ እዩ ሙሉእ ርእይቶ ክህብ። እንታይ እዩ፣ ነዊሕ እዋናት ብሓደ መደብ ርኢካ ወይ ለሚድካ ገለ ይጸንሕ እሞ፣ ድሓር ከኣ ቅይር ኢልካ መደባት ከምዚ ኢንተርቪው ምግባር ይመጽእ ኣለዎ። ከምዚ ወቕቲ ኣለዎ፣ ሾው ዝበዝሓሉ ወቕቲ ኣሎ። ሕጂ ኣብ ኖርማል ክርእዩኻ ጸኒሖም፣ ኣብቲ ሾው ከኣ እቲ ተዓዳማይ ኮይኑ ዝጸንሐስ ኣላይ መደብ ኮይኑ ይጸንሖም። መሊስካ ከኣ ኣብ ካልእ ከኣ ይረኽብዎ። ሕጂ ኣብዚ ምድንጋራት ይፍጠር። እንታይ እሞ ንምባል እየ፣ ዓቕሚ ሃልይካ ንኹሉ ክትሰርሖ ብቕዓት እዩ። ብቕዓት እዩ፣ ብዘይ ቀልዓለም። ሶሲ ሓፍተይ። ሕጂ ንኣብነት ሶሱ ኣብ ምእላይ መደብ ኣለኺ። ኣብ ካልእ እውን ኣብ ገለ ንጥፈታት ኣብዚ ናይ ፉርቲ ሾው እውን ከም ዳኛ ኮንኪ ዝቐረብክዮ ስራሕ ኣሎ። ዓቕሚ እንድሕር ኣለኪ ሶሲ ሓፍተይ፣ ኣነ ዋላ ኣብ ኣርባዕተ ኣብ ሓሙሽተ ሞያ ክትኣትዊ፣ ግን ብሙሉእ ብቕዓትን ዓቕምን ነተን ስራሕ ክትሰርሕየን ኣለኪ። እንድሕር ጎዲልኪ ኦድየንስ ክንቕፈኪ ባህርያዊ እዩ። ዓቕሚ እንድሕር ኣለካ፣ ዋ ትሰርሕ። እዚ ክብል ከለኹ ሕጂ ኣብ ኩሉ ከዓ ደይተንከፍክዎ ከዓ ክትብል ከለኻ፣ ንኩሉ ከተረኻኽብ ከዓ ነቲ ፅቡቅ ኳሊቲ እስኻ ትሰርሖ ካብተን ኣርባዕተ ከዓ ተጉድለን ኢኻ። ንኣብነት ኣርባዕተ ኣብ ሰለስተ ሞያታት እንድሕር ትነጥፍ ኮንካ፣ ኣብታ ሓንቲ ግን ልዕሊ ኩለን ብዝለዓለ ትሰርሓላ ፀኒሕካ፣ ኣብተን ካልኦት ትመፅእ ከለኻ ንተኸታታላይ ትውሕዶ። ምክንያቱ ብመንፅርታ ዓባይ ስራሕ ናትካ እዩ ዝርእየካ ዘሎ። እዚ ብዝተኻእለ መጠን ንኩለን ማዕረ ጌርካ ክትከደሉ ትኽእል ኩነታት ዓቕሚ እንድሕር ኣሎ፣ ኣይፅላእን እዩ። ኣብነት ሕጂ ኣነ መራሒ መደብ ኣለኹ፣ ሶሲ ሓፍተይ፣ ሓቀይ ዶ? ኣቕራቢ መደብ እዩ። ኮሜዲ ከዓ ይፅሕፍ ይዋሳእ። ሕጂ ዝጀመርክዎ ኣይኮነን። ኣብ ናይ ቤት ትምህርቲ ትሒዘ ዝመፅእ። ኣብዚ ሰለስቲኡ ሰርሐ፣ ብሙሉእ ሰለስቲኡ ብቕዓት እንድሕር ሰርሐ፣ ኣነ ብቑዕ ሰብ እየ፣ ሰለስተ ሰብ እየ እኮ ኣነ። ኖ፣ ኣሬ፣ እስኻ ኣቕራቢ መደብ ጥራሕ ኢኻ ክትከውን ዘለካ፣ ፎርማኻ ኣብኡ እዩ። ብኣ ስለ ዝለመደኒ ክኸውን ይኽእል እቲ ሰብ። ኣብ ውሽጠይ ዘሎ ሞያ ግን ስርሓኒ፣ ስርሓኒ እዩ ዝብል። ጥራሕ ብዓቕሚ ክሰርሕ ዓቕሚ ይሃልወኒ እምበር፣ ሞያ ኣይፅላእን እዩ ሶሲ ሓፍተይ። ነዳቓይ ኮንካ፣ ድራብሊኮ፣ ምስ ገዛ ዝተኣሳሰር ነገር እንድሕር ኩላ ክትገብራ ክኢልካሲ ብቕዓት እዩ። መጀመርያ ብቕዓት እዩ። ጥራሕ ኣብኣ ግን ከተጉድለሉ የብልካን ነቲ ተኸታታላይ። ከምዚ ትንክፍ ትንክፍ ክኸውን የብሉን ኣብቲ ሞያታት። ሕጂ እሱ እዩ ዝፅላእ ዘሎ። ሕጂ ሓቆም እዮም። ከመይ ማለት እየ ሶሲ ሓፍተይ? ብ50 ሚእታዊት ሰማምዐ ምስኦም። ኣብ ገሊኡ ኖርማል ተዋሳእቲ ይፀንሑ፣ ምፅእ ኢሎም መራሕቲ መደብ ይኾኑ። ናብ ኣንዲ ክመፅእ ሓሲበ ነይረ። እዚ ሕጂ ኣነ ኣይቅበሎን እየ ሶሲ ሓፍተይ። ስለምንታይ? ስለምንታይ በለኒ፣ ዓቕሚ ይጎድል ኣብቲ ስራሕ ሶሲ ሓፍተይ። ሕጂ ከም ኣለይቲ መደብ፣ ኣላይ መደብ ኮንካ ከተቕርቦ ዝግብኣካ ነገራት ብዙሕ ነገራት ኣሎ። ከምዚ ጥር ኢልካ ጋሻ ኣምፂኻ ኣይኮንካን ዓዲምካ። ቅድም ምስቲ ጋሻ ትራኸብ፣ ትዘራረብ ኣለካ። ብዙሕ ነገራት ትሓልፎ። ካብቲ ሕቶታት ምድላዋት ሒዝካ በየናይ ኩርናዕ ንተዓዘብቲ እንታይ እዩ ዝምስጦም ብዙሕ ነገራት ኣሎ። ሕጂ ኣብ ገሊኡ ኖርማል ተዋሳእቲ ፀኒሖም ጥር ኢሎም መፅዮም መራሕቲ መደብ ኮኑ። ከምዚ እንታይ ማለት እዩ? ወቕቲ ኣለዎ ድበልኩ ነዚኣ እያ። ኣጋይሽ ዓዲምካ ዝካየድ መደብ ሓደ እዋን በዚሑ ነይሩ። ከምኡ እንድሕር በዚሑስ፣ እሞ መን ኣሎ እስከ ኣብ ዩቲዩብ ዘሎ ፅቡቕ ሽም ዘለዎ ተዋሳኣይ ወይ ተዋሳኢት ክስቶ፣ እሞ ንክስቶ ሆስት ዶ ንገብሮ? ክስቶ ሆስት ይኸውን ይሓትት። ሕጂ ተዓዘብቲ ሓቆም እዮም ኣብዚ። ምክንያቱ ሞዩ ኣይኮነን። ተባሂሉ እዩ ደኣ መፂኡ ዘሎ እምበር፣ ክሳብታ ትድወለሉ ሆስት ክገብር ምዃኑ ኣይፈልጥን እዩ እሱ። ድውልሉ ሽዑ ዋና ቻነል፣ እዚ ትራንስፓረንት ክንገልፅ። ሶሲ ሓፍተይ ኣነ እንታይ እየ መስለኪ ብባህረይ ክነግረኪ፣ ከምዚ ሕብእ ገለ ኣይፈቱን እየ። እቲ ሓቂ ክንገልፀሉ ኣለና፣ ንተዓዛባይ፣ እቲ ስክፍታ ድበሃል። ሽዑ ይድውሎም ዋና ቻናል፣ "ሃሎ ክስቶ፣ እንታይ ድየ ሓሲበ ንራኸብ?" ሕራይ ትራኸብ። ከምዚኣን ከምዚኣን ጋሻ ኣሎ እሞ ኢንተርቪው ክትገብረሉ። ዋላ እቲ ኣርቲስት እኮ እዩ ዝስንብድ፣ እ? እንታይ ኢንተርቪው ይገብረሉ? ኣነ ኢንተርቪው ይገብረሉ? ኖርማል እኮ እያ። ከምዚ፣ ከምዚ፣ ከምዚ። ሕጂ ሓቆም እዮም። ክንዲ ዝኸፍለካ እየ። ዋ፣ ገንዘብ፣ ቧ፣ ተዋሳኣይ፣ ተዋሳኢት መፂኣ ከመይ ገይራ እያ መራሒት መደብ ክትከውን? ምምራሕ መደብ እኮ እሱ ኢልካ ዝመፅእ ኣይኮነን እኮ። ራእዮም ባዞም ዓበይቲ ሌጀንድስ፣ ዋይ ሳንዲያጎ፣ ንዕኡ ዝትክእ ክሳብ እዛ ሰዓት እዚኣስ ተሳኢኑ ኣሎ ሓቀይ። ስለምንታይ? ፓሽን ናቱ እዩ፣ ዓቕሚ ናቱ እዩ፣ ብኡ ተሃኒፁ ዝመፀ ሰብ እዩ። ኣብ ካልእ ነገራት ኣትዩ ኣይረኣናያን ሳንዲያጎ፣ ምክንያቱ ደይ ሞይኡ ስለ ዝኾነ፣ ዓግበሉን ወይ ድማ ኣነ ናተይ ፓሽን እዚ እዩ ስለ ዝበለ ኢኻ ትኸይድ። እቶም ዓበይቲ ኣርቲስት ናይ ሃገርና እሶም ዶ ኣይኮኑን? ካብኦም ዝዓቢ ኣለና ዶ ሶሲ ሓፍተይ? እስከ ክነግረኪ፣ እዞም ዓበይቲ ሌጀንድስ ኣርቲስት ናይ ሃገርና ከም ግቡእ ደኣ እሞ እሶም እንድዮም ሓተትቲ ክኾኑ ዝግብኦም። በቲ ተመክሮ ናይ ስነ ጥበብ መፂኻ ኣያታት እኮ እዮም። 40 50 ዓመት ዝሰርሑ ጀጋኑ እኮ እዮም። እሶም ሓተትቲ ኣክንዲ ዝኾኑስ 3 ዓመት ኣብ ዩቲዩብ እንድሕር ፅቡቅ ከይዳ ሲ፣ እዚኣ ፅቡቅ ክትስሕበልና እያ ኦዲየንስ። እሱ እንዲ እሞ። እዚ ሕጂ ጌጋ እዩ። ኣነ እዚ ኣይቅበሎን እየ። ኦዲየንስ ከም ዝተበሉ ሓቆም እዮም። ኣብዛ ነጥቢ እዚኣ ሰማዕ። ምክንያቱ ትሪኦ ከዓ ሽዑ ከዓ ዓቕሚ የለን። ዋላ ነታ ሓንቲ ፍሎው ናይ ዘረባ ከማን ምስ ካሜራ ከሕልፍዋ ኣይክእሉን እዮም። ፅሒፍካ ትህቦም፣ እዋ ሕጂ፣ እዚ እኮ ሶሲ ሓፍተይ ኣብ ዘይሞያኹም ኣይትእትዎ እየ ዝብሎም ኣነ። እሞ ሞዩ ይስራሕ ሰብ። ኦዲየንስና ሓቁ በዚሖምና ኣብላ ኣሎ። ኣብ ተዋስኦ ሾው ክርእየካ ፀኒሕስ በቲ ተጠዊኻስ መራሒ መደብ ኮንካ ትመፆ። በቲ ተጠዊኻስ ገለ ከምኡ ድማ ነገር የለን ሶሲ ሓፍተይ። መጀመርያ እቶም ሰብ ቻነል ኣይተጋግዮም። እቶም ኣርቲስት ኻ እምቢ ክትብሉ ኻ መሰልኩም። ኣብኣ እየ ክመፅእ ደልየ። ምስ መን እየ ብቐዳማይ ከማን ኣልዒልና ነርና? እንታይ ርእየ ሲ፣ ሓደሽቲ ቻናላት ቅልቀላ ጀሚረን። ሓደሽቲ ቻናላት ተቐልቂለን፣ ጌም ሾውስ ተገይሩ፣ ፋይን፣ ፅቡቅ ጌም ሾውስ ነይሩ፣ ገለ መለ። ኦኬ። ድሕሪኡስ ጠፊአን ተን ቻናል፣ ማለት እዩ ስቕ ኢለን። ሓንቲ ጌም ሾው ተሰሪሓ፣ ሽዱሽተ ክፋል ምስ ከደት ስቕ። ዋ። ንሕና ዲና፣ ሕጂ እታ ሕቶ ዝመፀትኒ ብታ ሰዓት እቲኣ፣ ንሕና ኣብ ኣስመራ ዘለና ዲና ዕድል ንህቦም ዘለና ከምኡ ተጠቒሞም ንኽድርብዩና፣ ወይስ ኣብኦም እዩ ዘሎ እቲ ሽግር? ንኣብነት ሓንቲ ሓዳሽ ቻናል ኣሮን ከምዚኣ መደብ ክትመርሓና ኢሉ ድውለልካ። ኬድካ ሕሳብካ ጌርካ whatever ትኸይድ ትስራሕ እታ መደብ። ግን ከምኡ እውን ክብሉኻ ከለዉ ከምዚ ንነዊሕ ከስርሑኻ ከም ዝደለዩ እውን ይነግሩኻ። ምልሰልከ ናይ እዚኣ እዋ። ጽብቕቲ ነጥቢ ክልዕል ክሰሶ። ተረዲኡካ? እዋ። ደሓር እታ ቀዳመይቲ ስራሕ ምስ ተሰርሐት ጽቡቕ ኣታዊታት ተኣትያ፣ whatever ተሰሪሑ ጠጠው ትብል፣ ስቕስቕ ትኾን መሬት። ሕራይ፣ ጽብቕቲ ሕቶ እያ ሶሲ ሓፍተይ። ማለት ኣብቲ ናይ ኣልያ መደብ እውን ስለ ዘለኹ ንዓ ተኪረ ክነግረኪ። ሕጂ እንታይ እዩ ክልተ ነገር። ሓደ ዩቲዩብ ክጅምሩ ከለዉ እቶም ወነንቲ ቻነል ኣብ ውሽጢ ሃገር ይኹኑ ኣብ ወጻኢ ሃገር ዘለዉ፣ ነቲ ስራሕ ቁሩብ ከምዚ መጽናዕቲ ዝጎደሎ ኮይኑ ይስምዓና ኣነ። ሓደ ስራሕ እንታይ ማለት እየ? ከምዚ ቅልጡፍ ዝኾነ ዕቤት ይደልዩ። ይደልዩ። ቅልጡፍ ዕቤት ክብል ከለኹ ብመንጽር ሳብስክራይበር፣ ብመንጽር ኣታዊታት ናይ ገንዘብ። ምኽንያቱ ኣውፈርቲ እዮም። ኣውፋሪ ኸኣ ኩሉ ግዜ ነተን ዘውፍረን ገንዘብ መሊሱ ካብአን ከኣ ንላዕሊ ክኸስብ ወይ ድማ ብሚእታዊት ካብኡስ ክኸስብ እዩ ዝሰርሕ። ኩሉ ሰብ ልክዕ እዩ፣ ገንዘቡ ከውፍር ከሎ ክኸስር ኢሉ ዝወፍር የለን። ክኸስብ ኢሉ እዩ ዝወፍር ሶሲ ሓፍተይ። ሕጂ ኣብዚ እንታይ ይጎድል መስለኪ? እዛ ሾው ክንደይ የድልያ ባጀት? ክንድዚ የድልያ። ሕራይ፣ ጽቡቕ፣ መነመን ከተምጽኡ ክስቶ፣ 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 ክንደይ ክፋል ክኸይድ ክንድዚ? ሽዑ ኣቐዲሞም እሶም ካልኩሌት ይገብሩ። መጀመርያ እታ ቻነል ሓዳሽ እያ ዘላ። ወላ ሓደ ሳብስክራይበር የብላ፣ ዚሮ ሳብስክራይበር እያ ዘላ። ሕጂ ኣሎ ሕጋጋት ናይ ዩቲዩብ። ገሊአን እውን ከምኡ ጀሚረን ሞኖታይዜሽን ዝኣተዋ ቻነላት እውን ኣለዋ። ሕጂ ክልተ ዕላማ እዩ። ኣብ ቀዳማይ መደብ ኩሉ ግዜ ክሳራ እዩ። ምኽንያቱ ነቲ ሳብስክራይበር፣ 1000 ሳብስክራይበር ክሳብ ዝበጽሕ፣ 4000 ሰዓታት ክሳብ ዝኣቱ፣ እንደገና ሞኖታይዜሽን ክሳብ ዝቕበሉኻ እውን ናይ ወርሒ ኣሎ። ነዚ ኣብ ግምት እትዮም እዮም ዝሰርሕዎ። ክትከስር ምዃንካ ርድእቲ እያ። ሞኖታይዜሽን ምስ ኮነት ግን ብመንጽር እቲ እሶም ተጸብዮሞ ዝጸንሑ ኣሽሓት ክሃርም ዝጽበይዎ ቪው ተረኣይነት ይጎድል። ምኽንያቱ ጸገማት ኣሎ። ሶሲ ሓፍተይ ከመይ በልኒ። ፋሲካ እንድሕር ኮይኑ 15 ሾው ብሓንሳብ ንኦድየንስ ንዘርግሓሉ። ኣብዚኣ ናትና ጌጋ እያ። ኣብ ክንደይ ክምቀል? ሓድሽ ዓመት መጸ፣ ሾው እዩ ዝስራሕ ኣብ ሓድሽ ዓመት። 20 ሾው። ዋ። እቲ ሰብ ከ ናበይ ክምቀል? ሓደ ሰብ። ኣውደ ዓመት እዩ። እቲ ሰብ ብቐንዱ ልክዕ ከምቲ ንሕና ኣብ ገዛና ኣውደ ዓመት ንሕልፎ፣ ሙሉእ መዓልቲ ገልጠምጠም ክትብል ውዒልካ፣ እታ ቡን ትሰትየላ ሰዓት ናይ ሰዓት ናይ 2 ሰዓት እያ። ኣብ ደገ ዘሎ ሰብ ከኣ ኣብ ስራሕን ገለን ሃለኽለኽ ዕጽፍ ዕጽፍ ጻፍ ናትና፣ እታ ዝረኸባ ሰዓት ቁንጣሮ ካብታ ናትና ብ50 ሚእታዊት። 20 ሾው ዘርጊሕካሉስ ኣብ ሓደ ለይቲ ከመይ ገይሩ እዩ ክርእየን? ሶሲ ሓፍተይ፣ ንምሳሌ እተን ሾው ንበሎ 40,000፣ 50,000 ናቕፋ ወጻኢታት ተገይሩሉ ኣሎ ንበል። ገምጋም። ተረኣይነት ኣብ 15 እቲ ሰብ ምስ ተመቐለ ኣብ ናይ ዩቲዩብ ኩለን እተን ሾው ገሊአን 8,000፣ ገሊአን 10,000፣ ገሊአን ገለ ይረኣያ። ኣሽንኳይ ዶ ኣታዊታተን ክመልሳሲ ጠቕላላ ኣይቀርብኦን ከማን ኣብ ክሳራ ይኾና። ሕጂ እቶም ኣውፈርቲ በዚ መንጽር እዚ ነቲ ስራሕ ምስ ረኣይዎ ክሳራ ስለ ዝኾነ ተተባቢዖም ኣይቅጽሉን እዮም። እቲ ናቶም ወኒ ዝነበረ በቃ ክንቅጽል ኢና፣ ክንቅጽል ኢና፣ ክንሰርሕ ኢና። ኣብ ቀዳማይ ስራሕ ኣሽሓት ምስ ከሰሩ ከመይ ገይሮም ይቕጽልዎ ነቲ ስራሕ? ኣብዚ ኣሎ ጸገማት ሓደ። ንሕና ከኣ ብሓደ ኩርናዕ ጥራሕ ኩላትና ከነማኽሮም እውን ኣለና እኮ። ሾው ስለ ዝመጽእ፣ ኣይ፣ ሕጅስ ቁሩብ ሾዋት ስለ ዝበዝሕ ካልእ ግዜ ተንመርጸሉ እኮ ክንብሎም ኣለና። ኣነ ሕጂ ብዙሕ ግዜ ከምኡ እብሎም እየ። ብዙሓት መጹኒ ከምዚ ናይ ፋሲካ ከምዚ ሾው ገለ ትትረፈኩም። ሾዋት ብዝሒ ስለ ዝዝርጋሕ፣ ሕጂ ኣነ እኮ ስራሕ ኣይኮነ፣ ማለት ሲ፣ ገንዘብ እኮ እዮም ክኸፍሉኻ። ምኸድካ ሱቕ ምበልካ እኳ። ብሞራላዊ ሓላፍነት ግን ሶሲ ሓፍተይ ኣነ ኣዝዩ ብዙሕ ሾዋት ንኸይሰርሑ እየ ዝመኽሮም። ብኡ መንጽር ከኣ ኣይሰርሑን ሰምዑኒ። ሽዑ ግዜ መሪጽና ኣብቲ ኖርማል ግዜ ንሰርሖ እቲ ሾው። ምኽንያቱ ክሳራ እዩ። ኣነሲ ኣብቲ ናይ ሶሻል ሜድያ ከም ዝበልኩ 8 ዓመት ኣለኹ። ሕጂ ኣበይ እንታይ ይስራሕ ከማኽረኩም እኽእል እየ። ሕጂ ማራ ገርዎም፣ ኣታ ኣሬታ ከምኡ ክንከፍለካ እኮ፣ እወ ከፍሉኒ። ንምንታይ ክኸስሩ እቶም ኣሕዋተይ? ኣነ ክኸፈል ኢለ ነተን ዝረኽበን ገንዘብ ሲ እሶም ኣሽሓት ክኸስሩ። ሕጂ ኣብዚ ኸኣ ንሕና ክንሕግዞም ኣለና። ወቕቲ ምጽናዕ መጀመርያ እሶም ክገብርዎ እንድሕር ዘይክኢሎም ንሕና ክንሕግዞም ኣለና። ሶሲ ሓፍተይ፣ ፋሽን መጸ ኢልካ ኸኣ ኢንተርቪው፣ ዘበነ ኢንተርቪው ትመጽእ እሞ ንኹሉ ኣርቲስቱን ድምጻዊኡን ኩሉ ኢንተርቪው ፍሉይ ኩርናዕ ደይ ነምጽኣሉ ንኦድየንስ። ሓቁ እኮ እዩ፣ በዚሕና፣ በዚሕና፣ በዚሕና ክብሉኻ ሶሲ ዓይኒ። ሓቆም እኮ እዩ። ንሕና ኣብዚ ግቡእና ኣይገበርናን ያኸ። ሞያዊ ሓላፍነት ከኣ ንሕና ሓደ ሰብ እንድሕር ምእላይ መደብ ጀሚሩ 150,000 ገለ ወይ 200,000 ተሃሪማስ፣ ኖ፣ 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 ከምዚኣ ኣብዚኣ እያ ትርከብ እታ እንጀራ። እዚኣ እያ ዘላ ስራሕ። ናብኣ ንጎይ። ንሕና ኸኣ ጫና ክነምስል። እዚ ጌጋ ኣሎ። ሕጂ ክንሕግዞም ኣለና። ዛትስ ዋይ እተን ቻነላት ጀሚረን ጠፍኣ። ምኽንያቱ ኣብ መጀመርያ ከቢድ ክሳራ ምስ ከሰሩ ካልኣይ ግዜ ይመጹናን እዮም። ንሕና እውን ከነማኽሮም ኣለና። ኣብ ለኪ ሶሲ ሓፍተይ። እዋይ፣ እዋ። ካልእ ኩሉ ግዜ ተተሓሳስበኒ ሲ፣ ቁሩብተይ ኣነ እውን ንሰብ ግበረሉ ወይ ንገረሉ እንድዩ። እዛ ማክያቶ ከዳ እንታይ እዋን ወዲኻ ፍስሓ? እዋ፣ ኣነ ዳ ክደግመክ ዶ? ጸሚእኺ ዲኺ? ኖ፣ ኖ፣ ደሓን እየ። ኣይጸማእክን? ለኒ። ካልእ ናይ እታ መምህር ደይበልክኒ ግን ካፕቺኖ ክደግም እኒኦ ንዓይ። ኣብ ሓንቲ ኩሉ ንሓመላ ዘይኮነስ ገሌና ንሓመላ ኢና። ኣምላኽ ይመስገን፣ ኣነ ምስ እቶም ናተይ ሰኣልቲ ብጣዕሚ ዝምስገኑ ሰኣልቲ እዮም ዘለዉኒ። ብጣዕሚ እንተርፎ ንፉዓት በዓል ሳሚ። ማራ፣ ማራ፣ ኣዝዮም፣ ኣዝዮም። ኣብ ቅድሚኦም ደኣ ኮይኑ እምበሪ፣ ግን ንኣብነት ሕጂ እንታይ እዩ፣ ፐርሰናል ዝኣምነሉ፣ ተደጋጊፍካ ምኻድ ጽቡቕ እንድዩ። ክጋገ ከለኹ ዝእርሙኒ ነገራት ኣሎ። ኣብ ኤዲቲንግ ሶም ብዙሕ ዝሕግዙኒ ኣለዎ። ኣነ ከይተረደአኒ ከም ዝበልኮስ፣ ሕጂ ንኣብነት ሕጂ ገለ ተዛሪበስ ክዝክራ እየ። ድሕሪ ሰዓት ከይደ ዝርስዕ ኣሎ፣ ግን ንሶም ብነጥቢ ሒዞም ሰሪዖም ብደንቢ ኩሉ ኣብ ኣምላኽ ይመስገን ሓቂ ዘረባ ኣብ ስእሊ፣ ኣብ ድምፂ ኩሉ ክሳዕ ሕጂ ጽቡቕ ኣለና፣ ከይመልእ ኣሎ። ንፉዓት እዮም ከዓ። ንሞዮም ኣዝዮም ውፉያት እዮም። ውፉያት እዮም። ሓፍተይ፣ ብዘይ ቀልዓለም። ኣለዉ። ስቲል ሕጂ ኣብቲ ናይ ዩቱብ እቲ ናይ ገንዘብ ኣታዊ ጥራሕ ምግባር ኣሎ እንዲ እቲ ዋላ ካብዚ ዝወፅ ዘሎ ስራሓታት ነቲ ደገ ጥራሕ ዘሎ ክነቕፍ ዘይኮነስ ኣብዚ እውን እቲ ጌጋታትና ክንእረም ስለ ዘለና ሓደ ሰብ ድምፂ ሕማቕ ክገብር ከሎ ስለምንታይ ዘይትእረም ትገርመኒ እያ። ኣብ ኤዲቲንግ ኣብ ሕብሪ ድዩ ኣብ ኣሰኣእላ ድዩ፣ ሓደ ደሓን ብዘይ እታ ቻናል ሽም ከይጠቐስኩስ ቅድሚ ክንደይስ ከተማ ጎፕሮ ሒዙስ ክኸይድ ርእየዮ። ብታክሲ እየ ዝሓልፍ ዘለኹ። ተረዲኡካ? ኖ፣ ኖ፣ ብታክሲ ሓስየ፣ ብታክሲ ኣይኮንኩን፣ ኣብ ሓደ መደብ ርእየያ። ጎፕሮ ገይሩ ስእል ስእልሲ ሕማቕ ዘረባ ተዛሪቡስ ወፂኣ ኣላ ኣብታ መደብ። እንታይ እዩ ዝዛረብ? ሕማቕ ዘረባስ ንሓንቲ ሰብሲ ተዛሪቡ። እዚ ኤዲቲንግ ናይ ምግባር እኮ እዩ። ጌጋ እዩ። ሓደ መደብ እንድሕር ዝሰርሕ ኣለኹም ዓይነት ዘረባ ክዛረቡ ኣይግብኦን እዩ። ኣይግባእካን፣ ስቕ ክትብል እውን ትግባእ እያ። እስኻ ኢኻ ሰኣላይ፣ ሰኣላይ ኮንካስ ከም ዝኣተውካስ ክርድኣካ ኣሎ። ኦኬ፣ ደሓን ኸኣ ሰብ ኢኻ፣ ምስቲ እታ ሞመንተም ዝነበረት ገለ ተጋጊ ኸውን ትብል። ኣብ ኤዲቲንግ ስለምንታይ ዘይወጻ? ኣብ ቲክቶክ ተቖሪጻ ምስ ረኣኹዋስ፣ ሓሊፈያ እኮ እየ ተመሊሰ ርእየያስ፣ ንሓንቲ ጓል ኣንስተይትስ ዘይድልዮ ዘረባስ ጸሪፍዋ። ከምዚ ኣይ፣ እዚኣ ኸኣ ገለ ኢሉስ ሕማቕ ዘረባ ተዛሪቡ። መዓስ ኢና ክንእረም? ሕጂ ኣቕረብቲ መደብ ጸገም ኣለዎም ኣብ ሶሲ ሓፍተይ። መጀመርያ እንታይ ኩሉ ግዜ ከምዚ ዝበልክዮ ነቲ ስራሕካ ዝግባእ ግዜ ዘይምሃብ ኢልና ዓንተወይ ጠቒስናዮ ነርና። ኣብቲ ኤዲት ክኸውን ከሎ ዝግባእ ግዜ ዘይምሃብ። ንኣብነት ንሕና እኮ ከም ዝበልኩ ሶሲ ሓፍተይ ብስራሕ ንንቀሳቐስ ኢና እኮ። ነታ ስራሕ ምስ ሰራሕናዮ ንገይሽ እኮ ኢና። ወርሒ ንገይሽ፣ ክልተ ወርሒ፣ ሰለስተ ወርሒ ንገይሽ። መጺና ኤዲት ክንገብር ኣይንኽእል ኢና። ግን ከም ዝበልኩ ክሳላቶም ኤዲተራትና ከምዚኣ ኢሎም ስለ ዘሕልፍዋ ልዕሌና እኮ እዮም ነቲ ስራሕ ተወፍዮም ዝሰርሕዎ። ይቆርጽዎ። ኣብ ርእሲኡ ንስኻ እንድሕር ኣብዚ ኣለኻ ግዜኻ ሂብካ ክትሪኦ ኣለካ ነቲ ስራሕካ። ዋላ ምልክት ንኸይትገብር እኮ እዮም ከም ዝብሉኻ እቶም ካሜራማን ብምልክት እኮ እዮም ዘረድኡኻ። ሕጂ እዚ ናይቶም ኣቕረብቲ መደብ ጌጋ እዩ። እቲ ኣቕራቢ መደብ ክሳብ ባዕሉ ዝሕተተላ ነታ መደብ ነታ ስርሑ ማስተር ትኹን ሳምፕል ማስተር ከይረኣያ ክሰዳ ኣይትግባእን እያ። እንድሕር ደኣ እሱ ዝገይሽ ኮይኑ ወይ ዘየለ ኮይኑ ኸኣ ነቲ ኤዲተር ናቱ ድዩ ወይ ድማ ተወካሊ ካብ ኤዲተር ወጻኢ ኤዲተር ምስ ወድኣ ብሙሉእ ሓላፍነት ፍርቂ ሰዓት እንታይ ትገብረካ? ፍርቂ ሰዓት፣ እዛ ናይ ፍርቂ ሰዓት፣ ናይ 30 ደቂቕ ንሰርሓ ስራሕ ዋላ ናይ ሰዓትሲ ኮፍ ኢልካስ ንዓኣ ብዓቕሊ ምርኣይ እንታይ ጸገም ኣለና? ሶሲ ሓፍተይ ክነግረካ ዓቕሊ የብልናን። ዓቕሊ ጸገም ኣለዎ ሰብ። ምኽንያቱ መጀመርያ ኩሉ ግዜ መጽሓፍ ዘንብብ ውሑድ እኮ እዩ ኣብ ዓድና። ምኽንያቱ መጽሓፍ ምንባብ እቲ ዝለዓለ ዓቕሊ ዘድልዮ ስራሕ ስለ ዝኾነ። ሕጂ ኮፍ ምባል ክንለምድ ክንክእል ኣለና። ስራሕ ስራሕ ኢልካስ ሽው፣ ስራሕ ስራሕ ኢልካስ ናብ ካልእ ዋኒን ካጉያ። እታ ከም ሕጊ እታ ማስተር፣ ሳምፕል ማስተር ወዲኦም ኤዲተራት ምስ ሃቡና ኢዶም ኣይንስበሮም። ኤዲተር ኩስቶ እኮ እዩ ከማን ዝበሃል። ጽቡቕ ኣላ፣ ቤላ ኣላ፣ ቤላ ኣላ፣ ኩስቶ ዓርኪ በቃ ረንደር ግበራ፣ ኣውጽኣ፣ ፖስተር ገይር፣ ሃቦ ንኩስቶ ትዘርጋሕ። ዋላ ንሕና እኳ ኢና ንሃስዮም ዘለና። እሶም ኤዲተራት ኣድህቦ ኮንሰንትሬሽን፣ ሙሉእ ለይቲ ኮፍ ኢሎም እዮም ዝሓድሩ ነቲ ስራሕ ክቆርጽዎ። እቲ ኤዲተር ክንደይ ግዜ የጥፍኣላ ነታ ስራሕ ክሰርሓ? ብውሕዱ 6 ሰዓት፣ 7 ሰዓት። እስኻ ፍርቂ ሰዓት ኮፍ ኢልካ ምርኣይሲ ክትስእን ክንደይ ሚእታዊት ናይቲ ናይ ኤዲተር ግዜ እያ? ኤዲተር ሜሞሪኡ ኮፒ ገይሩ ረኣዮ። ሰለስተ ካሜራ ኣለና ኣብዚ። ሰለስተ ካሜራ ኤዲት፣ ባክኣፕ ክሳብ ዝወፅእ ኮፍ ክብል እዩ ሳሚ። ምስዞም ካሜራማን ኢማጂን። ብድሕሪኡ ናቱ ፎልደር ከትሕዞ እዩ። ብድሕሪኡ ኣብቲ ናይ ኤዲቲንግ ሶፍትዌር እትዩ ነናቱ ሲን ባይ ሲን በብቲ ዘሎ ካታጎሪ በብቲ ሕቶታት ክቆርጾ እዩ። ዘዝሓለፈት እዚኣ ዶ ትሕሸኒ፣ እዚኣ ዶ ትሕሸኒ፣ ማልቲ ካሜራ ናይ ሰለስቲኡ ክወስድ እዩ። ክንደይ ሰዓት ወሲዱ ኣሎ ሰብ? ነቲ ኤዲተርካ ከማን ክረዲት ኣይትሁን። ትንፋሱ ሞሊቑ ዝሰርሖ ስራሕ እሱ ክደክም ባህርያዊ እዩ። ንዕባ ሰዓት ክንደይ መጺና ኣለና? ጌና ኣብ ሰዓትና ኦን ታይም ምሽ መጺና። ሳሚ ከይዱ ሕጂ ካልእ ስራሕ ኣለዎ ምስዞም ካሜራማን። ካልእ ክወፍር እዩ። ክንደይ ሰዓት ኤዲት ገብራ ነዚኣ ከምዚኣ ፍግም እንዳበለ ሙሉእ ለይቲ። ኣድህቦ ከጥፍእ ዋላ ተሓለፎ ባህርያዊ እዩ። ክሓልፎ ግዴታ እዩ። ምኽንያቱ ደኺሙ ኣሎ ሰብዚ። እስኻ ፍሬሽ ማይንድ ኮንካ መጺኻስ ስለምንታይ ደይትርኣ? እቲ ጌጋ ናትና እዩ። እቲ ጌጋ ናትና እዩ። ሶሲ ሓፍተይ። ጌጋ 1,000 ናትና ግዜ እዩ። ሕጂ ፈልጡኒ እዮም በዓል ሳሚ ሓቂ ዘረባ። እዎ። ሳሚ ሓወይ ትርፖ ጠቂስ እዎ። ሎሚ ጸቒጥና እዎ፣ ኣለና ኖ፣ ኖ፣ ግን እቲ ዝግባእ ክብሪ ክምስገን ስለ ዘለዎ። ከምቲ ንሕና ናይ ንኻልእ ብሓቂ። ንውቀስ ገለ መለ ነቲ ሰብ ጽቡቕ ክገብር ከለኻ ከም ዝበልኩ እዩ ወይ ግበረሉ ወይ ንገረሉ፣ ንገረሉ ልክዕ። እንድዩ። ኣሎ ነገራት፣ ስሞል ነገራት ክሓልፈኦ ዝኽእላ። ካብ ደሓር ተሰዲዳ ዋ። ትጠዓስ፣ በቲ ዝሓርቁ፣ በዚ ትሓርቕ፣ ባይታ ተጸሚእና። ትፈጥረሎም ኣለኻ ባዕልኻ። ኤግዛክትሊ፣ ስለዚ ተሓታታይ ንብሎም ንስኻ ዘለና። ኢኻ ባዕልኻ። ስራሕካ ብዝግባእ ኣይሰራሕኻን። ሶሲ ሓፍተይ ኣብ ርእሲኡ ብዓብዩ ግን ስማዕ እንዶ ኣሬ ሓወይ፣ እዚኣ ሰሪሕናያ ሲ ድምፂ ሕማቕ እንተሎ። ደሓን ሳሚ፣ ንባህ መጸኪ ንኣብነት ሕጂ ሶሲ ሳሚ ሓፍተይ። ጽቡቕ ሰምዕ ኣሎ። ንባህ ንኣብነት መጸኪ፣ እዎ። ሰራሪዑ ምስ ሃበካ፣ ሕማቕ ድምፂ ተሎ፣ ኣይ ኖው ከቢድ እዩ ነቲ ጋሻ እንደገና መደብካ ክትደግም። እቲ ሙድ ኣይመጸልካን ክኸውን ይኽእል። እቲ ኣሎ ብዙሕ ናቱ። ግን ወፂኻ ከምኡ ስራሕ ሰዲድካ ከላ እዚኣ ከምዚ ኢሉ ምድካም ዶ ይሕሸካ? ወይስ ካልኣይ ግዜ መስዋእቲ ከፊለስ ክሰርሓ ትብል? ጽቡቕ። ዘጋጥመና እዩ። ሶሲ ሓፍተይ፣ ሓቂ ሕጂ ኣብዚኣ ካልኣይቲ ሕቶ፣ ክልተ ሕቶ እንድየን፣ ኣዎ። በበይነን እየን እተን ሕቶታት። ኣዎ። ሕጂ ብክልቲአን ብክፋላት ክምልሰልኪ፣ እቲኣ ቀዳመይቲ መሊስና ናብዛ ካልኣይቲ። ኣዎ። ሕጂ ኣብ ምንታይ እዩ ዝመጽእ እቲ ጸገም መስለኪ? ብዘይ ዝኾነ ስክፍታ ክንዛረበሉ፣ እቶም ኣቕረብቲ መደብ ብመንጽር እቲ ወጻኢታት ናይ ካሜራ ክሓስረሎም ይደልዩ እሞ ተመኩሮ ዘይብሉ ሰብ የምጽኡ። ጥራሕ ካሜራ ዘለዎ። ሕጂ ሓደ ሰብ በበይኑ እዩ እቲ ስራሕ። ኣብ ዝተፈላለየ መርዓታት፣ ካልእ ውራያት ገለ ክስእል ይኽእል እዩ። ሾው ምስኣል ግን መጀመሪኡ ክኸውን ይኽእል እዩ። መጀመርያ ካብ ኣቀማምጣ ናይ ካሜራ ኣትሒዝካ። ካልኣይ ናይ ድምፂ ኣፍልጦ ዘይምህላው። ምኽንያቱ ኣብ መርዓታት ዋየርለስ ንመርዓዊ ትገብረሎም ኢኻ ሶሲ ሓፍተይ። ሓቀይ ዶ? ንመርዓትን መርዓውን ዋየርለስ ትገብረሎም ካሜራማን መቸም ክሳዕ እዛ ሰዓት እዚኣ ኣይረኣናን ኣለና እምበር። ከምኡ ጌርካ ትፈልጥ? ሕጂ ዋላ ንሽማግለ ክዛረቡ ከለዉስ ዋየርለስ ኣይነልግበሎም ኢና። ሓቂ ሓሽ ኩላትና ናይ መርዓ ካሜራ እንዲና ነርና ብኡ እንዲና ሓሊፍና። ሶሲ ሓፍተይ ሕጂ እንታይ ንምባል እየ ሶሲ ሓፍተይ? ኣዎ። ተመክሮ ዘለዎ ሰብ ከተምጽእ ኣለካ። እንተ ደይ ኮይኑ ኸኣ ካብ መንጎ እቶም ሰለስተ ካሜራማን ሓደ ምኩር ሾው ዝሰኣለ ሰብ ክህሉ ኣለዎ። ኣዎ። ኣፍልጦ ናይ ድምፂ ዘለዎ፣ ኣዎ። ኣፍልጦ ኩርናዓት ናይ ካሜራ ዘለዎ። ኣንግል ዘለዎ። ኖ፣ ነዞም ኣሕዋተይ ከናእስ ኢለ ኣይኮንኩን፣ ሰብኡት እዮም ብዘይ ቅልዓለም። ዘሎ እዩ። ቱቶርያላት እንዳረኣዩ፣ ገለ እንዳረኣዩ፣ ገለ እንዳረኣዩ እዮም ኣብዚ ደረጃ ኣዎ። በጺሖም ክነግረኪ። እታ ንመሃራ ውስንቲ እያ እታ ናይ ካሜራ ኣዎ። ትምህርቲ፣ ናይ 3 ወርሒ፣ 2 ወርሒ ካብኣ ትሓልፍ ኣይኮነትን። ኣዎ። ሽዑ ካብ ምኩራት ሰባት ምስኦም እንዳኸድካ ኢኻ ትመሃር። ትመሃር፣ ኤግዛክትሊ። ሳለኦም ከኣ ተማሂሩ ብዙሕ ሰብ፣ ኣዎ። ብኸምኡ ኢኻ ብዙሕ ሰብ ፈሪ። ግን ኣዎ። ኣብ ቀዳማይ ተመክሮኦም ሶሲ ሓፍተይ ሓደ ዓቢ ሾው ከቢድ እዩ። 10 ኣርቲስት ከምቲ ውድድራት ንገብሮ ኣምጺና፣ ካሜራ ክንደይ ዋጋ? ኦ፣ ካሜራ ክንደይ፣ ኦ፣ ክኸብረና እዩ። ወጻኢታት እስከ ራኒንግ ኮስት ክንደይ ኣለና? ናይ ተዋሳእቲ ክንደይ ዝኽፈል? ናይ ቦታ፣ ናይ ከምዚ ካሜራ ከቢራ ኣላ። እንታይ ንግበር? ኖ፣ ኖ፣ ደሓን ዋላ ደሓን ዝኾኑ ካሜራማን እሞ ዶ ነምጽእ? ደሓን ዝኾኑ ክትብል ከለኻ ሰብ በብደረጅኡ በብዓቕሙ ይፈላለ እዩ። ዋይ፣ ምስቶም ደሓን ዝኾኑ ካሜራማን ሓደ ምኩር ካሜራማን ኣምጺኻ ብኽፍሊት ንዕኡ ነቲ ስራሕካ ክሕሎ ዘይትገብሮ ኣሽሓት ህዝቢ ዓዲምካስ ከምኡ ዓይነት መደብ ከተባላሹ ኣይግባእን። ከቢድ እዩ። ከምዚ እንድሕር ኮይኑ ኸዓ ዳግማይ ነቲ መደብ ሰሪዕካ ብኽሳራታት ክኸይድ ይመርጽ ኣነ፣ ወይ ድማ ዘይምዝርግሑ ይመርጽ። ኣክንዲ ሕማቕ ስራሕ ምዝርጋሕ ሶሲ ሓፍተይ። ሕጂ ኣብዚ ናይቶም ኣቕረብቲ መደብ ጸገም እዩ። ስለዚ ነዚ ከመሓድሩ ከለዉ ምኩር ካሜራማን ክገብሩ፣ እንተ ደይኮይኑ እውን ባጀቶም ዘይፈቕዶ ተኾይኑ ኸዓ ኣብ መንጎ እቶም ክልተ ወይ ሰለስተ ካሜራማን ሓደ ምኩር ካሜራማን ክእለት ዘለዎ ካሜራ፣ መራሒ ናይ ካሜራ ክህሉ ኣለዎ። ምኽንያቱ ስእሊ ሸለል ክበሃል ይከኣል እዩ። ዋላ ኣብ ትምህርቲ ትምሃሮ ከለኻ ሶሲ ሓፍተይ፣ ኣብ ስእሊ፣ ኣብ ሕብሪ፣ ኣብ ኤዲቲን ሸለል ክብለካ ይኽእል እዩ። ኣብ ድምፂ ግን ሸለልትነት የለን። ምኽንያቱ እቲ ዝዝረብ ዘሎ ቁም ነገር፣ እቲ ዝዝረብ ዘሎ ቁም ነገር ኣይትሰምዖን ኢኻ። መልእኽቲ ገለ እንዳበለሲ እንታይ ክሰምዕ ኦዲየንስና ወሪድና ንዓ መደብ ኣሎ ኢልካ ፖስተር ጠቂዕካሉስ ሽሹሽ ዲኻ ተስምዖ? ከምዚ ቴሌቪዥን ክትውድእ ከላ ዝቐረበ መደብ ኢኻ ትገብሮ ዘለኻ። ምሽ ትብል ቲቪ። ሕጂ እዛ ኣብዚ መደብ I hope ኣይትጸልኡና እንትኾኑ እቶም ኣብ ኣስመራ ዘለኹም ብሕልፊ፣ ኣስመራ ዘለኹም ብሕልፊ ኣይትጽልኡና። ንሕና ጌጋታት እውን ተለና ርእይቶ ናይና ንህብ ዘለና። ኣሽማት ኣይገለጽናን። So ኣብኡ ከለና in general ነቲ ማጆሪቲ ዝረኣይ ዘሎ እዚታት ተተኣሪሙ የሕዋትና እንድዮም። እወ፣ የሕዋትና እዮም። እዚታት ተተኣሪሙ እዩ ከዓ እቲ ብደገ ዝመጸና ዘሎ ጸርፊ ክንዓግቶ ንኽእል። ልክዕ። መሳርሕትና እንድዮም ሶሲ ሓፍተይ፣ ኣሕዋትና። እዚ እኮ ኣብ ቅድሚ ካሜራ መጺና ስለ ንዛረቦ ዘለና ኢና እምበር ንዕኦም ንብሎ እኮ ኢና ንደግሞ ዘለና። ነዞም ኣሕዋትና መሳርሕትና ንዕኦም ኣብቲ ስራሕና ንዛረቦ፣ ኣብ ስቱድዮ ኣለዉ ምሳና፣ ኣብ ካሜራ ኣለዉ ምሳና። እንታይ ሸው ኣለኒ ሕጂ፣ ሞመን ኣሎ ምሳኹም እየ ድብሎም ኣነ ሕጂ ባህሪ። ክስቶ ክስቶ ኢሎም ድሕር ካብቶም ዓበይቲ ካሜራማን ጠቂሶምሉ ሕጂ ብጣዕሚ ይሕጎስ። ዋላ ነዞም ኣቕረብቲ መደብ ንኣብነት ከም ዝበልኩ ብስራሕ ክመፁኻ ከለዉ ካሜራ ከመን ጌርካ እየ ድብሎም። ካሜራ ክስቶ ኣሎ ፅቡቕ ካሜራ ድሓን ኣለዉ ክንሕግዘካ ዝበሉ ንዕርኹን ኣያ ያኸ ሓግዘና ሓግዘና በዝሕ ብነፃ ዝሰርሑ ብዙሓት ሰባት እኮ እዮም ዘለዉ። ምስ ካሜርኦም ምስ እንዳቐፀለት እያ ትኸይድ ሽዑ። እዋ ሓግዘኒ ሓግዘኒ እሱ ክንደይ 40,000 50,000 ሂቡ ምፅዋ ነታ ካሜራ ንስኻ ንምንታይ ዘይትሕግዞ ነቲ ሰብ? ቁሩብ ክትከፍሎ ኣይትኽእልን? ካልእ ሰብ ይኽፈል እዩ ዘሎ። ሓግዘኒ ኢልካ ተምጽኦ ነቲ ሰብ። ሕራይ፣ እታ ድሕግዘካ ግዜኡ፣ ካሜርኡ፣ ቴክኒኩ፣ ኩሉ ነገር ተኺልልካ ኣሎ። ንስኻ ከኣ ነቲ ስራሕ ሓግዞ፣ ሓደ ክኢላ ኣምጺእካ ሓግዞ። ሕጂ እዚ ይበዝሕ። ናይ ናጻ ይኸውን እቲ ስራሕ፣ ኣይግደሱን እዮም ኣይኮንኩን ድብል ኣለኹ። እንታይ ማለት እየ? ናይቲ ሾው ተመክሮ ኣይጸንሖምን። ተመክሮ እንድሕር ደይብልካ ከኣ ግድን ኢኻ ዝጎደለ ስራሕ ክትሰርሕ። ሕጂ ምኩር ሰብ ኣብቲ ስራሕ ክህሉ ጽቡቕ። ከምቲ ዓንተወይ ምምራሕ መደብ ዝበልናያ፣ ተዋሳእቲ ኮይኖም መራሕቲ መደብ ዝመጹና ዘለዉ፣ ሶሲ ሓፍተይ፣ ዓቕሚ እንድሕር ኣለዎም ጽቡቕ እዩ፣ ጽቡቕ እዩ። ዓቕሚ እንድሕር ኣለዎም እኮ ኳሊቲ እኮ እዩ፣ ጽቡቕ እኮ እዩ። ሰባት ትበዝሕ፣ ጽቡቕ ስራሕ ይበዝሕ። ዓቕሚ ደይብልካ ኣብ ዩቲዩብ ኣብ ሓደ ፊልም ጽቡቕ ስለ ዝተረኣኻ መደብ ክትመርሕ፣ ማይክሮፎን ተገጢምልካ መጺኻ መደብ ክትመርሕ ግን እዚ ኣነ ኣይቅበሎን እየ ብሞያ ማለት እዩ። ኣነ ናተይ ርእይቶ እዩ ሶሲ ሓፍተይ። ናይ ተዓዘብቲ ከኣ ናቶም ርእይቶ ይህልዎም። ስለዚ ኣብ ካሜራ ምኩር ካሜራማን ክህሉ ኣለዎ። እቶም ንኣሽቱ ኣሕዋትና ከኣ ብዝተኻእለ መጠን መጽናዕቲ ክገብሩ ኣለዎም። ቱቶርያላት ክርእዩ ኣለዎም። ናይ ድምጺ ኣውድዮ ግዜ ክህብዎ ኣለዎም ነቲ ሞያኦም። ብልክዕ ነቲ ካሜራ ብዝግባእ ግዜ ይህብዎ እዮም። ግዜ ይህብዎ እዮም። ቱቶርያላት ርእዮም ይፈልጦም ስለ ዝኾንኩ ብቐረባ። ነቲ ድምጺ ከኣ ብዝግባእ ክመሃርዎ ክኽእሉ ኣለዎም። ብዝግባእ። ሶሲ ሓፍተይ፣ ሕጂ ግዜ ምሃብ እዩ። እዚኣ ትመስል ሶሲ ሓፍተይ፣ ኣዕሊልና እኮ፣ ክንደይ እኮ፣ ክንደይ እኮ። ዋይ፣ ኣኽለና ዶ ደኣ? ደሓን፣ ናብታ መወዳእታ፣ ሶሲ፣ ኣኽለና መወዳእታ ሕጅስ፣ መዛዘሚት፣ ሕጅስ ኣኽለና። መዛዘሚት፣ ካፕቺኖ እኮ ደይደገምክኒ። ወይተር ኣብ ስእሊ ትምጽእ ኢልና እሞ እንታይ ክንገብር ኢና? ወይተር ኣብ ስእሊ ትምጻእ ኢና ንብለን ኣብዚ ገዛ። እምበር ሰባና ደኣ ከም ሰባና ከዝገብረና። ሶሲ ከይትኸፍሊ ኢልኪ እምበር ካት ኢልኪ፣ ካት ኢልኪ ካፕቺኖ ከተምጽለይሲ ቀላል እያ ነይራ። ስእሊ ክንቆርጽ ሓንሳብ ካሜራ። ሶሲ ሓፍተይ ንወዳእያ እሞ። ኣብታ፣ ከም ሕጂ ከም ባህሪ ድዩ፣ ወይ ኣብቲ ከምዚ ቀንዲ ሽግርና ዘሎ ሓንሳብ ሓንሳብ ኣብ ስርሓት ትሪኦ እንዲኻ፣ ብቻናል ኣይኮንኩን ዝዛረብ ዘሎ፣ ኣብ ኢን ጀነራል ንሪኦ ነገራት ዘሎ፣ ብዩቱብ ቻናላት ተቐይድና ክንከይድ ኣይንደልን ዝብል ኣተሓሳስባ መፂኡ ኣሎ። ምስ እከለ ክትሰርሕ፣ ምስራሕ ፀሊእካ ዘይኮንካ ግን ኣለዎ ዝቕይደካ ነገራት። ነፃ ኮንካ ከዓ ምስራሕ ዝመስልዎ ነገር የለን። ኣብ ክልተ ሰለስተ፣ ደሓን 10 ሜይቢ ዝኾኑ ቻናላት በፂሕና ንኾን ኢና ካብ ኣስመራ፣ ብተዋሳእቲ ድዩ፣ ብመራሕቲ መደባት ድዩ፣ ብገለ ነናቶም ቻናል ክሕዙ ይጅምሩ ኣለዉ። ጭም ናትካ ክመፅእ ደልየ፣ ናትካ ሕጂ ሃዋሻይት ኢንተርቴይንመንት እያ ትብል፣ ጌጋ ክለኣለይ? እወ፣ ፅቡቅ ኣሎ፣ ሃዋሻይት ኢንተርቴይንመንት። ንምንታይ እየ ዘልዕሎ እዚ? ንምንታይ ኢኻ ኣብ ከምኡ ተደሪኽካ ዘለኻ ሕጂ? ንምንታይ ኣብ ከምኡ ኣብፂሑካ? ኣብ ካልእ ቻናል ትሰርሕ ነይርካ፣ እታ ቻናል ብዙሕ ሰብ ፈሊጡካ ኣብታ ዓመትሲ፣ ሕጂ ግን ንበይንኻ ተፈሊኻ ኣለኻ ኣብ ቻናል። እንደን ከዓ እቲ ፅቡቁ ከ እንታይ እዩ ከምኡ ምዃን? ካብ ትሕቲ ሓንቲ ቻናል ብነብሰይ ክኢለ ከይድ ክትብል ከለኻስ እንታይ ፋይዳ ኣለዎ ኢልካ ትሓስብ? እንታይ ትረኽበሉ ኣለኻ ኢልና ክስታ ክንገብር እሞ መዛዘሚ መደብና ክንገብር እዚኣ። ሓፍቲ፣ ሕጂ እንታይ እዩ ማለት ኣብ ናይ ሶሻል ሜድያ ስራሓት ኩሉ ግዜ ኣርቲስት ናይ ህዝቢ እዩ። ሓፍተይ፣ ስነ ጥበባዊ ናይ ህዝቢ እዩ። ህዝቢ ይደልየካ፣ ቻነላት ይደልየኻ። ዓቕሚ እንድሕር ኣለካ ኣብ ኩሉ ክትሰርሕ ፅቡቕ እዩ። ኣነ ኣይቃወሞን እየ ከም ሰብ። ሶሲ ሓፍተይ፣ ሕጂ ንኣብነት ኣብ ሃዋሻይት ዝሰርሖ ስራሕ ነዊሕ ዓመት ዝሰርሐ ስራሕ እዩ። ሃዋሻይት ከም ዝበልኩ ካብ 2018 ኣትሒዘ ዝሰርሓሉ ዝነበርኩ ስራሕ እዩ። ኣብ ህድሞና ነባሪት እውን ብዙሕ ስራሕ ሰሪሐ እየ። ህድሞና ነባሪት ገዛ እዩ። ዋላ ሕጂ እውን ገዛ እዩ። ብሓፈሻ እቲ ናይ ሶሻል ሜድያ ስራሓት ዘሓሒሉ ስለ ዘሎ ኢና እቲ ስራሕ ኣውሒድናያ ኣጉዲልናያ ዘለና እምበር ስቲል ኣብ ህድሞና ነባሪት እውን ኣለኹ ሶሲ ሓፍተይ። ሕጂ እቲ ሰብ ኣብ ሓንቲ ቻነል ምስ ረኣየካ ናይታ ቻነል ዋንነት ብዙሕ መደባትካ ኣብኡ ምስ ሰራሕካስ ናቶም ዋንነት ጥራሕ ኮይኑ ይስምዖ። ኣነ ሕጂ እሳ እየ ዝብሎም። ኣነ ኣብ ዝኾነት ትኹን ቻነል እየ ዝሰርሕ። ብፍላይ ሶሲ ሓፍተይ ክነግረኪ ብዘይ ቀልዓለም ሓደሽቲ ቻነላት ይመፁኒ። ዜሮ ሳብስክራይበር ኣለዋ፣ ኣሬ እንታይ ትሕግዘና ከምዝን ከምዝን። ብዙሕ እየ ትሕግዝ ሶሲ ሓፍተይ። ብዘይ ቀልዓለም ለክ ኣለኹ ኣብ ገለ ብዘይ ክፍሊት እየ ዝሰርሓሎም። ወሸሎ ዓብዮም ግን ይነግሮም እየ። ዩቲዩብ ማለት ብገንዘብ ፈፂምካ ክትክእሎ ዘይትኽእል ኣዝዩ ከቢድ ስራሕ እዩ። ዩቲዩብ ኩላትና ከም ንፈልጦ ብሞባይልካ ትሰርሖ ብዜሮ ወፃኢታት ዝስራሕ ስራሕ ኣብኡ ንክትፅዕን እዩ። ኣብ ዓድና ግን ኢንቨስትመንት እዩ። ንሓደ ስራሕ ክንሰርሕ ኣሽሓት ነውፍር ሶሲ ሓፍተይ። ሕጂ ኣብዚ መእረምታታት ኣለዎ። እቲ ዓንተወይ ዝበልናያ እቲ ስራሕ ቀፃልነት ናይተን ቻነላት ዘይህሉ እውን ኣብዚ እዩ። ምክንያቱ ዝኣክል ባጀት ኣውፊረን ንዕኡ ምስ ሰኣና እየን ነቲ ስራሕ ዘቋርፅኦ ዘለዋ። ሕጂ ኣነ ሶሲ ሓፍተይ እንታይ ከምዚ ኣትኪለ ኣብ ሃዋሻይት ካብ ነዊሐ ሰሪሐ 8 ዓመት ኮይኑ ኣሎ። ኣብዚ እዋን እዚ ከዓ ይሰርሕ ኣለኹ። ካልኦት ቻነላት እውን ምስ ዝተፈላለያ ቻነላት እውን ይሰርሕ እየ። ሕጂ ገሊኡ ግን እንታይ ሰብ ቻነል እንታይ ክቕይዱኻ ይደልዩ ይመስለኪ ሶሲ ሓፍተይ? ኖ፣ እስኻ ኣብዛ ቻነል እዚኣ ጥራሕ ምሳና ክትሰርሕ ኣለካ። ኣብ ካልእ ከይትኸይድ። ስለምንታይ? ምክንያቱ እቶም ናትና ተኸታተልትስ ናብታ ካልእ ቻነል ክኸዱ እዮም። ከምዚ ዓይነት መረዳእታታት ሕጂ እሱ ኣይኮነን እቲ ስራሕ። እስኻ ኣብታ ካልእ ቻነል ብኸመይ ዓይነት ኣንግል ትመጽእ እዩ እቲ መሰረታዊ ነገር። ከም ዘለዎ ናይቲ ቻነል ቀዲሕካ ሒዝካዮ ምኻድ ጽቡቕ ኣይኮነን። ብሞራል እውን ኣነ ኣይቅበሎን እየ። ምኽንያቱ ብዙሕ ዝደኽሙሉ ብዙሕ ዝጸዓርሉ ስለ ዝኾነ እቶም ቻነል እስኻ ነቲ መደብ ሒዝካዮ ክትከይድ እዚኣ ኣይድግፋን እየ ሶሶ ሓፍተይ። ወይ ድማ ኣቐዲመ ይዘራረብ እየ። ሕጂ ምስ ህድሞና ከምዚ ከምዚ ስራሕ ክብሉ ከለዉ ኣነ ኣብ ሃወሻይት ናተይ መደባት ዘቕርቦ ኣሎ። ኢንተርቪዋት ኣቕርብ እየ፣ ሸዋት ሰርሕ እየ፣ መደባት ሰርሕ እየ። ቅድሚ ምሳኹም ምስርሐይ ኣብታ ሃወሻይት ክሰርሕ ምዃነይ ኣፍልጦ ክህበኩም እደሊ። ሓደ። ካልኣይ ኣብ ዝተፈላለየ ቻነላት ከኣ ህዝቢ ንዓይ ይደልየኒ። ኣነ ናይ ህድሞና ነባሪት ወይ ናይ ሓንቲ ቻነል ጥራሕ ኣይኮንኩን። ኣርቲስት ክሳብ ዝኾንና ኩላትና ናይ ህዝቢ ኢና። ኣብ ኩሉ ስራሕ ክንሰርሕ ከኣ ዝደለየና ሰብ ኣብ ድላዩ ክጽውዓና ይኽእል እዩ። ጥራሕ ኳሊቲ ወይ ድማ ጽቡቕ ስራሕ ንቐርበሉ። ሶሶ ሓፍተይ። ሕጂ ጽባቐ ዘለዎ ስራሓት ደኣ ንቐርበሉ እምበር ኣብ ዝተፈላለያ ቻናላት ተተረኣኻ ኣይቃወሞን እየ። ኣነ ብመንጽር እቲ ሳብስክራይበር ክትሪኦ ከለኻ እውን ኣብቲኣ ንኣብነት 20,000 ሳብስክራይበር ተሎ ኣብቲ 800,000 700,000 ሳብስክራይበር ተሎ ኣብ ገሊኡ እኮ ኣብቲ ካልእ ቻነል ዝረአ እኮ እቲ ሓደ ቻነል ዘሎ ተኸታታላይ ኣይረአን እኮ እዩ። ምኽንያቱ ነናቱ ሳብስክራይበር ኣለዎ። ወረክ ሓንሳ ሓንሳብ ብሳብስክራይበር ጥራሕ ኣይኮነን። ሓንቲ ቻነል 800,000 ተለዋሲ እታ ሓንቲ ቪድዮ ዝፀዓንካዮ ብትረአየልካ ማለት ኣይኮነን። ኣይኮነን። እቲ ኣልጎሪዝም መስሓቕ እዩ። ኣብ ዝቐረባ ግዜ ከምኡ ሪኦ ሓንቲ ቻነል ልካ ኣለኺ ሶሶ ሓፍቲ። 30,000 ገለ ቻነል ሳብስክራይበር ኣለዋ። ማዕሪ ማዕሪኡ ሓንቲ ቪድዮ ምስ ተፃዓነት 50,000 ተራእያ። ነዚኣ መቐፀልታ ክበክስ ተሓዳሽ ቻነል ሲ ይመፁኒ ኣረ ይብሉኒ። ንሕናስ ከምዚኣን ከምዚኣን ስራሕ ደሊና፣ ናይ ጎደና ሕቶታት ደሊና፣ እዛ ቻነል ከዓ ከምዚኣ ሰብ ከዓ እዝን እዝን ኣለዎ ፀገማት እንታይ ትሕግዘና? ፀገማት ኣለዎ ይሕግዘኩም ኢለ። እንታይ ይሕግዘኩም ፀገም የለን ብነፃ ክሰርሐልኩም ኢለ። ሕጂ ንበይንኻ ጥራሕ ኣይኮንካን ብነፃ ትሰርሕ፣ ነቲ ንዓኻ ዘቕርቡልካ መደባት ኣብ ጎንና ሕቶታት ዘዳልውልና፣ ነቲ መደባት ሸዋት ዘዳልውልና ኣለዉ ሰባት። ኣነ ንኤማ ወድናሽሕ፣ ወድናሽሕ ዓርከይ ብጣዕሚ እየ ዘመስግኖ፣ ዓርከይ እዩ ንዓይ ብጣዕሚ ንፉዕ ደራሲ፣ ሃንዳሲ ናይ ንፉዕ መደባት እዩ ብዘይ ቀልዓለም። ሕጂ ወድናሽሐይ ከምዚኣ ከምዚኣ ንባዕለይ ተሸጊረስ ንዑ ከዓ የሸግሮ። ክንወፍር እኳ ኢና 6 ሰዓት ገለ እኳ ካብ ፀሓይ ጠዋዕ ኢልካ ክትውዕል። ናሽሕ ዓርከይ ከምዚኣን ከምዚኣን ስራሕ ኣላ እሞ ከምዚኣ እንዲዮም ተሸጊሮም ደይ ንሕግዞም ክንድዎ መዓት ኢና ሶሶ ሓፍቲ። ሕራ ሕጂ እንታይ እዮም ዘለዉ ሃካ እቶም ናባና ዝመፁ ካሜራማን መሳርሕትና ኣሕዋትና እዮም። ናይ ሓዉ ገለ ትኸውን እታ ቻነል። እቲ ካሜራማን ንዓና ብዙሕ ግዜ ሓጊዝና እዩ። ክንሕግዞ ኣለና ካ ንሕና። ተወፍር ዚሮ ሳብስክራይበር ነይርዋ ሶሶ ሓፍተይ ክነግረኪ። እታ ሾው ክፅቡቅ መዓት እየ ዝሰርሐሎም ኣርባዕተ ክፋል እንደ ቀዳመይቲ ምስ ኣተወት ብዚሮ ሳብስክራይበር 65,000 ተራእያ። እዚ እየ ዝብለካ። ብዚሮ ሳብስክራይበር ካልኣይቲ ቪድዮ ተኣቱ 75,000። እዚ እየ ዝብለካ። ዋላ ጎደና ሕቶታት ኣብ ገሊኡ ነቲ ፊልምታት ሓሊፎ ክትሪኦ ሲ ይገርመካ እዩ እቲ ዝቐርብ መደባት። ሕጂ ብኡ መንፅር እተ ቻነል ፅቡቅ ሳብስክራይበር ረኺባ በተን ኣርባዕተ ቪድዮ ሞኖታይዝ ኮይና ሶሶ ሓፍተይ። እቲ ዝገርመኪ ነገር ከዓ ኣይቀፀልዋ ነታ ቻነል፣ እዚ ኩሉ ሓጊዝናዮም ኣይተጠቀሙሉን። ዓቕሊ። ዓቕሊ። ምፅባይ። ኣይተጠቀሙሉን። ሕጂ ብዝኾነ ፅቡቅ ኳሊቲ ስራሕ ከነምፃሉ ንተዓዛባይ ኣነ ይደሊ። ምድላዋት ካብ ምድላዋት ይጅምር። ሓደ ንፉዕ ተምሃራይ ኣብ ግዜ ፈተና ፅቡቅ ዘምፅእ ናይቲ ኣቐዲሙ ብዙሕ ዘፅንዖ እዩ ሶሶ ሓፍተይ። ከምዚ ሃታ ሃታ ይኾኖም ንተዓዘብቲ ብዘይ ቀልዓለም። ኣነ ክሪኦ ከለኹ ስራሕ ነብስና ክንነቅፍ እውን ፅቡቅ እዩ። እንታይ ኣላ ከምዚ ኣላ መደብ ንመዓስ እያ ንፅባሕ ቀዳም ከም ትፀዓን ጌርካ ስርሓ የብሉኻ ሶኒ። ዊትካ ስኻ ህይወትካ ታሕታ ኣቢልካ። ተኽለ ሓወይ ኣበይ ኣለኻ? ቦታ ድለ። ዘርኣይ ሓወይ ኣበይ ኣለኻ? ካሜራ ኣዳሉ። ጉየ። መን እዩ ጋሻ? ኮስቶ። ኮስቶ እንታይ ደኣ መገሻ እንደ ግደፋ እታ መገሻ ንዓ ጉየ። ንዓ ርዳእ። እዋ ኣፈወርቁ ድዩ ዋላ እንታይ እዚ? ወይ እዚኣ እታ መደብ መወዳእታ ዘላ ስምዕዋ ሰባት ኣለና ንመስል። ሽዑ ከዓ ሶሶ ሓፍተይ እታ ናብዛ ነጥቢ ክምለስ ከዓ እታ ስራሕ ምስ ተዘርግሐት ከዓ ምስ ተነቐፍካ ከዓ ትኹሪ። ሕመም። ከመይ ስራሕ ትርኢ ዘለኻ እያ። እንታይ ምስ ገለ ኣሕሊፍና ኣምፂእናዮ። ሸበድበድ ኢልካ ንባዕልኻ ጥዑይ። ኣብ መዓልቲ ናፅነት ሓንቲ መደብ ሰሪሕና ነርና ሲ ናይ ኣዴታት ዓዲ ጥልያን ሲ ፅቡቅቲ እያ ነይራ። ሓቂ ዘረባ እታ መደብ ዝግበአን እዩ ክብሪ ንዓይን። ሕጂ ምስ ተፃዓነት ገለ እኮ ፅቡቅ ኢና ሰሪሕናዮ ከምዚ ኩሉ ኣብ ፖስተይ ግን ሽዓ ቅንያትካ ኣብ ዩቱብ ሕማቅ እዩ ነይሩ። ገለ ነገራት ኣብቲ ሴቲንግ ከተዕርዮ ዝነበረ ነይሩ። ለይቲ ደዊሎም ነጊሮምኒ ሶሱ እታ ቪድዮ ፅቡቅቲ ከላስ ድምፂ እዛ ልበይ። ብራቮ። ኣነ ብጣዕሚ እየ ዘመስግኖም። ከምዚ ዓይነት ሰባት ኣለዉ ሶሶ ሓፍተይ፣ ኣዝየ ዘመስግኖም ፍሉያት ጀማዓ ኣለዉ ክነግረክ ሶሶ ሓፍተይ። ማራ እየ ዘመስግኖም። በዚ ኣጋጣሚ ኣዝየ እየ ዘመስግነኩም እቶም ብጣዕሚ ዝፈትወኩም ሰባት። ሓሽም ዓርከይ ሕጂ ማራ እየ ዝፈትዎ። ከም ስርዓት ቀዳመይቲ መደብ ናተይ ክትዝርጋሕ ከላ ኣረ ዓርከይ ይብለኒ። ኣብ ክንዲዚኣ ደቂቅ ከምዚኣ ከምዚኣን ከምዚኣን ፀገም ጌርኩም ኣለኹም ለካ። ላንድላይን እኮ ይድውለለይ። እንታይ ይዛረብ ኣለኻ? ቧ ምልስ ኢለ ስቱድዮ ማስተር ተረኣኽዎ ሕጂ ኣብ ሰቲን ናይ ሞባይል ናቱ ኮይኑ ፀኒሑ እቲ ፀገም። ኣብ ክንደይ ኢልካ እስከ ንዓናይ ኣጋጣሚ ኣብ ስቱድዮ ስለ ዝነበርኩ እየ። ቧ ተጠንቂቕና ኢና ከዓ ሰሪሕናያ እታ ስራሕ ሪኤ እየ ሰዲደያ። ርእይቶ በልኩ ከምዚኣ፣ ሓሽሚ ሓቢቢ እዚኣ እስከ ሞባይልካ ሰቲን ቸክ ግበራ ኢለ። ከምዚኣን ከምዚኣን። ሽዑ ርእዩ ሶሪ ኢልኒ። ኣነ ግን እንታይ ሕጉሳትኒ? እታ ተገዳስነት። ሽዓ ተጻዒና ኣብ ውሽጢ ፍርቂ ሰዓት ከማ ክብለኒ ከሎ ድውል ኣቢልና ናብ ቻነል፣ እለይዋ። ደጊመ ክሰደልኩም እየ ክብሎም ይመርጽ። ምክንያቱ ተዓዛባይ ንዓኻ ክርኢ ከምዚ ኢሉሲ ፓንቶ መደብ ከተርእዮ ከለኻ ከምዚ ኣነ ዝስምዑ ከሎ ወይ ከዓ ሳይን ላንጉጅ ክንምሃር ኣለና ብምልክት ክንረዳዳእ። መቸም፣ እዚ ናይ መኣዲ ስነ ጥበብ ዕላላት ሓቂ ዘረባ ኣይውዳእን እንድዩ። ብዙሕ ከዓ ለንቅነ ከዓ ቀኒና ኣለና በብወገንና። ብሓደ ወገን፣ ንበራበር ኣለና ማለት እዩ። ንሕና ጌጋታትና እንዳፈለጥና፣ እንዳተኣራረምና፣ እንዳበልና ክንኸይድ፣ እቲ ዝሃስየና እንዳተዘረብና፣ ገለስ ክእረም፣ መእረምታታት ክግበር ኣሎ ማለት ኮይኑ ይስምዓኒ ንዓይ። ሶ፣ እታ ናይ ምህያስ ክንጽበየካ ኢና። እንታይ ኢልካያ ዘለኻ? ቃልቃል እያ። ቃልቃል እያ፣ ቃልቃል እያ። ጽቡቅ ገይረ ክሰርሓ እየ፣ ተዳልየ ክሰርሓ እየ፣ ዝደሊ ጽቡቅ ስራሕ ክሰርሕ ኣለኒ። በዚ ኣጋጣሚ እዚ ሶሲ ሓፍተይ፣ ኣዝየ የመስግነኪ፣ የቐንየለይ ስለ ዕድሜኺ። ሳማ ሓወይ ምስ ናትካ ቲም ካሜራ ድማ ብጣዕሚ ጽቡቅ ስራሕ የመስግን። ንተዓዘብተይን ተኸታተልተይ ከምቲ ዓንተወይ ጠቐስክዎ ዝኾነ ጌጋ ክህሉ ከሎ ብላይን ደው ኢሎም ዝሕብሩኒ ኣዝየ እየ ዘመስግኖም። ከምኡ እውን ሰብኣይ ሓፍተይ ኢሱ፣ ኢሱ ሓወይ ብጣዕሚ እየ ዘመስግነካ፣ ሻመይ። ምኽንያቱ ነቲ መደብ ማዕረ ክንደይ ይከታተሎ፣ ኣዝዮም እዮም ቢዚ። ዝኾነ ጌጋ ክትህሉ ከለኻ ኣውቶማቲካሊ ደው ኢሉ፣ ኣሬ ኣብዚኣ ከምዚኣን ከምዚኣን ጌጋ ኣላ፣ ቀልጢፍካ ረኣያ፣ ኣርም ኣብሉኻ። ሕጂ ረኣያ እዚ ተኸታተልትና እብለኪ ኣለኹ። ኣነ ኣዝየ እየ ዘመስግነኩም እዞም ኣድነቕትና። ኣብ ውሽጢ ሃገር ክመፁ ከለዉ ትሪኦም ምስ ደቆም እያ ኸ ክንዲ ምንታይ ፍቕሪ ህቡኻ። እዚ ንዓና ሞራልና ሶሲ ሓፍተይ ክነግረኪ። ምስ ሙሉኣት ደቆም መፂኦም ኣብዚ ምሳኻ ክሰኣሉ፣ ኩስቶ ርኢናዮ፣ ኩስቶ ርኢናዮ፣ ኩስቶ ረኺብናዮ ኣብሉኻ ንዓኻ። እቲ ናይ ዩቱብ፣ እታ ናይ ዩቱብ ኣላትካ ክረብትኻ። ብጣዕሚ ትሕጎስ። ብጣዕሚ። በዚ ኣጋጣሚ እዚ ነቶም ኣብ ኩሉ ስርሐይ ሃናፂ ዝኾነ ርእይቶታት ትህቡና ንኩላትና ኣርቲስት ብሓፈሻ፣ ኣነ ካብ ፓርቲኩላር ከዓ ከምዚ እንዳደወሉ ብሞራል ዝሕጉዙኒ፣ ዓሽ ዝብሉኒ፣ ማይክ ዓርከይ፣ ማይክ ካናዳ፣ ኩሎም ማለት ንመን ገዲፈ ንመን ክስታይ ይገብር፣ ከም ስርዓተ ሊስት ዝገብሮም ኣብዚ ርሑስ በዓል ገለ ክብሎም መታን ከይርስዖም ኣለኒ ዳታ። ንኩልኩም ተኸታተልቲ ኣብ ውሽጢ ሃገርና ወፃእን ትርከቡ፣ ብፍላይ ድማ እቶም ኣብ ወፃኢ ሃገር ኮንኩም ነቲ ስራሕና ተኸታቲልኩም ብቴሌፎናት ካብታ ዘላቶም ሓፃር ግዜ እንዳደወሉ ርእይቶ ዝህቡና ኣዝየ የመስግኖም። ደጊመ ነቶም ኣብ ናይ ናሆም ዝገበርክዋ ኢንተርቪው ፅቡቅ ዝኾነ፣ ሃናፂ ዝኾነ ርእይቶታት ዘቕረቡለይ ኣዝየ የመስግን። ሶል ሜድያ በዚ ኣጋጣሚ እዚ የመስግኖ። ቲክቶከራት ፅቡቅ ዝኾነ ሸፈነ ሂብዎ እዩ ናይ ብሓቂ። ቲክቶከራት ኣብ ፌስቡክ እውን ከምኡ ሃናፂ ዝኾነ ፅሑፋት ዘቕረብኩም ኣዝየ የመስግን። ኩላትና ንጋገ ኢና፣ ክንጋገ ከለና ከዓ ክንእረም ኣለና። ንሕና እውን ኣብዛ ሰሪሕናያ ዘለና መደባት ዘለዎም ርእይቶታት ይፅሓፉልና። ሶሲ ሓፍተይ ብሓንሳእ ኮይንና እተን ኮመንት እየ ድብለኪ። ሰለስተ ካፕችኖ ትቕርብለይ ደለኹ ሶሲ ሓፍተይ። ዳሰተናየን ኩለን። በቃ። ካፕችኖ ኢኻ ትፈቱ? ብሓደ ካፕችኖ እየ ዝፈቱ ሶሲ ሓፍተይ። ዕድመ ኣኽቢርኪ ኣብዚ ምምጻእኪ ኣዝየ የመስግነኪ። ኣብታ ስራሕካ ዶ ኣቲኻ? ገማጢለ። ገማጢልካ። Thank you ኣሮኒኖ። ብቐዳማይ ዝበልኩኻ እውን ምስ ተራኸብና ድሕሪ እታ ናይ ሰንዓፈ ዝተገበረት፣ እቲ ከምኡ ውሳነ ወሲድካ ንነገራት ከምኡ እንተዘይጀሚርኩም ከዓ ንሕንቅቶም ካልኦት ኣይንስዕብን ኢና። ብፅቡቅ ኢኻ ጌርካያ፣ ኣድኒቐካ እየ፣ ኣብ ኣፍካ እውን ኢለካ እየ። ሽዑ ሕጂ ነቲ ሚድያ ጥራሕ ዘይኮነስ ሓቂ ዘረባ ብጣዕሚ ኢና ተሓጒስና። ካልእ እውን ክንፅበየና ካባኻ ብሕጂ። Thank you ሰዓትካ ኣኽቢርካ ብምምፃእኻ። እዚኣ ክትፍለጠሉ ኣለዋ። ሰዓቱ የኽብር እዩ፣ ፓንክቹዋል እዩ። ክንደይ ግዜ ደው ኢለኪ ሶሲ ሓፍተይ? ክንደይ መዓልቲ? ናታ እባ ንገርዮም። ናይታ ሰዓት ምባል። ሶሱ፣ ከይትድንጉየኒ። ኣነ እኮ ኢለ፣ እንታይ ኢለ ሰሚዑ፣ ተጠራጢረ እኮ ድሓር፣ እንታይ ዶ ኢለ እየ ደኣ ክንዲ ዝተጨኒቑለይ ደኣ። ሕዚስ ኣነ ተዘይደዊለ ዩዥዋሊ ቀይረ ኣለኹ መደብ ተዘይስ ኣይሓቱንን እዮም። እንታይ እዩ ኮይኑ? ደሓር ሎሚ ንግሆ ምስ ተሰኣኹ ግን ፈሪሐ። ኣንታ እዚኣ መደብ ገለ ከይትኾነኒ ደኣ ሎሚ ስና መረብስ። ናይ ታክስኻ ንገር እዩ ሶሲ ሓፍተይ። ዳይ፣ ደሓን፣ ደሓን ግደፎ። ከይትድንጉየ ክንደይ ሓደራ እያ ነይራ። ፕሬሸር ክትገብሮ ከለኻ ከዓ ኩሉ ግዜ ገለ ኣለዎ እንድዩ። ከምኣ ምስ በልካን፣ ኣይ፣ ባዕሉ ፈል ገይሩ ኢለ በዛ ልበይ ግን፣ ኤኒወይ፣ ሰዓትካ ካሜራማን ከዓ ነመስግኖ እየ። እወ፣ ብጣዕሚ፣ ሳማ ዓርከይ። ኩሉ ግዜ ቅድሚ ሰዓት። እወ፣ ቅድሚ ሰዓት። ዘይሎሚ ከምኣ ገይሩ። ኣባላት EMN ዘለዉ ሓንሳ ሓንሳ ይንጠቕሶም ኢና ኩሉ ግዜ፣ ግን ከም ዝበልኩኹም ንክብሪ ንሰብ ግብሪ ዝበሃል ንሰኣልተይ፣ ማይክ ኤንድ ሳሚ፣ ሳሚ እኳ መብዛሕትኦም ብወዲ የሙን ኢኹም ትፈልጥዎ። ክብሪ ምስጋናን ክቦም እደሊ። ከምቲ ኩሉ ግዜ ንሰርሖ ካልእ ስራሓት ብሕጂ መዓት ክንሰርሕ ኢና። ኣሪ ሓወይ፣ thank you። ጽቡቕ ምኔልካ፣ ብሓንሳብ ኣለና። ክቡራት ተኸታተልቲ ዳኬና ቶክ ሾው፣ ናይ ሎሚ ዛዕባና ከም ዝመስል ነይሩ። ካልእ መደባት ሒዘ ስጋዕ ዝመጸኩም ሰናይ ቅንያት በብዘለኹሞ። ጽቡቕ ሕቶ እዩ ሶሲ ሓፍተይ። ሕጂ ብሓፈሻ ስነ ጥበብ መጀመርያ ትምህሞ እዩ። ሕጂ ዋላ እንዳደለካዮ። ጽቡቕ ሕቶ እዩ ሶሲ ሓፍተይ። ሕጂ ብሓፈሻ ስነ ጥበብ መጀመርያ ተውህቦ እዩ። ከምዚ ዋላ እንዳደለካዮ።